እግዚኣብሔር ቃል ክዛረብ ከሎ ከምዚ ኢሉ ኣሎ፣ ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ይብለና። ሃለሉያ። ኣብቲ ኣምላኽ ነዛ ዓለም እዚኣ ዘፍቀራ ፍቕሪ እግዚኣብሔር ይመስገን ኣብኡ ኣቲና ብምህላውና በዚ ነገር እዚ ንኣምላኽ ከነኽብሮ፣ በዚ ነገር እዚ ንኣምላኽ ከነመስግኖ ይግብኣና እዩ። ሃለሉያ። ሃለሉያ። ኢየሱስ። ፍቕሪኻ ኢየሱስ። ፍቕሪ፣ ፍቕሪኻ። እስኪ ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ እንዳበልና ነዚ ኣምላኽ እዚ ፍቕሪ ኣምላኽ ኣብ ህይወትና እንዳተረዳእና ከነምልኾ ኢና። ሃለሉያ። ከምቲ ዘፍቀርካኒ ሓለፋ ኩሉ ዝመረጽካኒ፣ ከምቲ ዘፍቀርካኒ ዝያዳ ኩሉ ዝመረጽካኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እስኪ ከምቲ ዘፍቀርካኒ ክንብሎ ኢና፣ ፍቕሪ ኣምላኽ ኣብ ውሽጥና እናተረዳእና። ሃለሉያ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ እዚ እዩ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ኣምልኾይ እዚ እዩ ዘሎኒ መስዋዕቲ ኣምልኾይ ተቐበለኒ። ኣምልኾ እዚ እዩ ዘሎኒ መስዋዕቲ ኣምልኾይ ተቐበለኒ። ፍቕርኻ፣ ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ፍቕርኻ፣ ፍቕርኻ ኣምላኸይ ተዓጻጺፉ፣ ንእስነትካ ኣቦይ ሓለፋ ኮይኑ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ኣምልኾይ እዚ እዩ ዘሎኒ መስዋእቲ ኣምልኾይ ተቐበለኒ። ሃሌሉያ። ምስቶም ቅዱሳንካ ክዓጥን ጎይታይ ምስጋና ቤትካ፣ ምስቶም ሕሩያትካ ክመልኦ ጎይታይ ምስጋና ቤትካ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። እቲ ድምፂ ምስጋናይ ይብጻሕ ናባኻ ጎይታይ። ድምፂ እልልታይ፣ እቲ ድምፂ እልልታይ ይብጻሕ ናባኻ ጎይታይ። እልልታይ፣ እቲ ድምፂ እልልታይ ይብጻሕ ናባኻ ጎይታይ። ምስጋናይ፣ እቲ ድምፂ ምስጋናይ ይብጻሕ ናባኻ ጎይታይ። ምስጋና፣ ምስጋናይ፣ እቲ ድምፂ ምስጋናይ ይብጻሕ ናባኻ ጎይታይ። ፍቕርኻ ርኻ ኣምላኸይ ተዓጻጺፉ፣ ንእስነትካ ኣቦይ ሓለፋ ኮይኑ፣ ፍቕርኻ ኣምላኸይ ተዓጻጺፉ፣ ንእስነትካ ኣቦይ ሓለፋ ኮይኑ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እስከ ሃብዎ ኣምልኾኹም፣ ሃሌሉያ። እልልታና ምስጋናን እስከ ቅድሚ ኣምላኽ፣ ሃሌሉያ። መስዋእቲ ምስጋናይ ተቐበለኒ። እዚ እዩ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። የሱስ። ክወጾ ዝግባኒ ሕጊ እዩ ነይሩ ዝኸበደኒ። ክገብሮ ዝግባኣኒ ብዙሕ እዩ ነይሩ ዝኸበደኒ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ኣቤት የሱስ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። እንደገና እስከ እናተረዳእና፣ ሃሌሉያ። ንሕጊ ፈጺሙ ህይወተይ ኣድሒኑ ብኽቡር ደሙ። ፍቕርኻ ፍቕርኻ ኣምላኸይ ተዓጻጺፉ። ጉስነትካ ኣቦይ ሓለፋ ኾይኑ። እስከ ፍቕሪ ኣምላኽ ዝተረድኦ፣ ሃሌሉያ። ፍቕርኻ ኣምላኸይ ተዓጻጺፉ። ጉስነትካ ኣቦይ ሓለፋ ኾይኑ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ኣምልኾይ። እዚ እዩ ዘሎኒ መስዋእቲ ኣምልኾይ ተቐበለኒ። ኣምልኾይ። እዚ እዩ ዘሎኒ መስዋእቲ ኣምልኾይ ተቐበለኒ። እልልታይ። እዚ እዩ ዘሎኒ መስዋእቲ ኣምልኾይ ተቐበለኒ። ምስጋናይ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ኦ ሃሌሉያ፣ ክበር ወጎይታ። ኦ ሃሌሉያ፣ ክበር ወጎይታ። ኦ ሃሌሉያ፣ ክበር ወጎይታ። ኦ ሃሌሉያ፣ ንገስ ወጎይታ። ሃሌሉያ የሱስ። ሃሌሉያ። ይግባእካ እግዚኣብሔር። ኣምልኾና ክትወስድ እግዚኣብሔር። የሱስ። ይግባእካ እዩ መንፈስ ቅዱስ። ንዓኻ ጥራይ እግዚኣብሔር ኣምልኾና። ንዓኻ ጥራይ እግዚኣብሔር እልልታና። ንዓኻ ጥራይ እግዚኣብሔር ውዳሴና። ሃሌሉያ። ኢየሱስ። ሃሌሉያ። ኢየሱስ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ኣቤት፣ ኣቤት፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። እስኪ ንዓኻ ጥራይ ንበሎ፣ ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ። ሃሌሉያ። ንዓኻ ጥራይ እግዚኣብሔር። ንዓኻ ጥራይ እግዚኣብሔር። ሃሌሉያ። ተባረኽ የሱስ። ተባረኽ የሱስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ፣ ንዓኻ ጥራሕ እዩ ኣምልኾና፣ ንዓኻ ጥራሕ እዩ እግዚኣብሔር እልልታና፣ ንዓኻ ጥራሕ እዩ እግዚኣብሔር ምውዳስና። ሃሌሉያ፣ ይግባእካ ስለ ዝኾነ እግዚኣብሔር። ኢየሱስ፣ እስኪ ጌና ነዚ ኣምላኽ እዚ ኸነምልኾ ኢና። ሃሌሉያ። እግዚኣብሔር ኣብ ቃሉ እሙን እዩ። ኣሜን። ኪዳኑ ዘይጠልም ኣምላኽ እዩ። ኣሜን። ከም ቃሉ እንዳበልና ሕጂ እውን ንእግዚኣብሔር ከነምልኾ ኢና። ሃሌሉያ። እግዚኣብሔር እሙን እዩ እንዳበልና። ኢየሱስ። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘመልክ፣ ዝገብር ኣምላኽ ዘመልክ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዘምልክ ኣምላኽ ዘምልክ፣ ዝገብር ኣምላኽ ዘምልክ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይጠልም፣ ፈጺሙ ዘይጠልም። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ፣ እሙን እዩ ዘለዓለም፣ እሙን እዩ ዘለዓለም፣ ኣቤት እሙን፣ እሙን እዩ ዘለዓለም፣ እሙን እዩ ዘለዓለም። ኣብቲ ምድረ፣ ኣብቲ ምድረ በዳ ሰሚዐ ድምፅኻ ነበርኩ ዝሃብካኒ ተስፋ ብእምነት ደው ኢለ መርከበይ ክሰርሓ፣ ብዓቕሊ ተጸብየ ንናበይ ክረኽባ። እቲ ጸውዓኒ ኣምላኽ እሙን እዩ። ሰይ! ኣይክድንጉን እዩ። ዝገብር ኣምላኽ እምነተይ እዩ። ዓመፃ የብሉን እግዚኣብሔር እዩ። እግዚኣብሔር ከይሕሱ ሰብ ኣይኮነን፣ ከይተዓዝ ድማ መብሉ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይተዓዝ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ወኺዳን ፈጺሙ ዘይጠልም፣ እሙን ዘለኣለም፣ እሙን ኣቤት እሙን፣ እሙን ዘለኣለም፣ እሙን ዘለኣለም፣ እሙን ዘለኣለም፣ ዘለኣለም፣ እሙን እሙን እዩ። ሰይ፣ ኣቤት፣ ኣቤት። እሙን ዘለኣለም፣ እሙን ሃሌሉያ። ተስፋ ኣቦ ኸይደ ክሳዕ ዝሰደልኩም፣ ኣብ የሩሳሌም ጽንሑ ብሕብረት ጸኒዕኩም፣ ኣይትነቓነቑ ሓይሊ ከይለበስኩም፣ ሓዊ መንፈስ ቅዱስ ክሳዕ ዘጥምቐኩም። ዝበልካዮ ቃልካ እንሆ ተፈጺሙ፣ ኣብ ኣደባባያት ወንጌል ተበሲሩ፣ ክሳዕ ወሰን ምድሪ ምድሓን ኮይኑ፣ መንፈስ ቅዱስ መጺኡ ንስምካ ኣኽቢሩ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይጠልም። ሰይ። እሙን ዘለኣለም፣ እሙን ዘለኣለም፣ እሙን ዘለኣለም፣ እሙን እግዚኣብሔር፣ እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝኣተዎ ፈጺሙ ዘይጥስእ፣ ዝኣተዎ ኺዳን ፈጺሙ ዘይጠልም፣ እሙን እዩ ሃሌሉያ። እሙን፣ እሙን እሱ። እሙን እዩ ዘለኣለም። ሃሌሉያ። እሙን እዩ ዘለኣለም። የሱስ እሙን እዩ እሙን እዩ ዘለኣለም። እሙን እዩ እሙን እዩ። እሙን እዩ እሙን እዩ። ኢየሱስ። ረድኤተይ ኦ ይብለናኻ ኦ ሰማያት ኦ ደመናታት ኦ ዝተወጣሕካ ኦ መን ይመስለካ? መን ይመስለካ? መን መን ይመስለካ? መን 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 መስለካ? መን ይመስለካ? መን መን ይመስለካ? መን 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 ይመስለካ? ምሳኻየ ካብ በልካኒ ኧረ መንዮ ዝቃወመኒ? ምሳኻየ ሰይ ሰይ ካብ በልካኒ ኧረ መንዮ ዝቃወመኒ? ሃሌሉያ። ሰይ ይግባእካ የሱስ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተኸፍለ የልቦን እሞ መስግን። ስርሐይ ኩሉ፣ ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተኸፍለ የልቦን እሞ መስግን። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ መሰለይን መሰለይን ነገረይን ወዳካ እሞ ጻድቅ ኮንካ ኣብ ዙፋንካ ተቐመጥካ መስግን። መሰለይ ነገረይን ወዳካ እሞ ጻድቅ ኮንካ ኣብ ዙፋንካ ተቐመጥካ። ስለዚ ኣመስግነካ ኣለኹ፣ ኣመስግን፣ ኣቤት ኣቤት፣ ኣመስግነካ ኣለኹ፣ ኣመስግነካ፣ እሰይ፣ ኣመስግነካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ፣ እሰይ፣ እሰይ፣ እባርኸካ ኣለኹ፣ ይዕልለልካ፣ ይዕል፣ እሰይ፣ እሰይ፣ ይዕልለካ ኣለኹ፣ ይዕልለካ፣ የሱስ። ኦ ረድኤተይ፣ ኦ ብልዕልናኻ፣ ኦ ሰማያት፣ ኦ ደመናታት፣ ኦ ዝተወጣሕካ፣ ኦ መን ይመስለካ? መን፣ መን ይመስለካ? መን፣ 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 መን፣ መን ይመስለካ? ምሳኸ፣ ምሳኸ ኣበልካኒ። ኧረ መን እዩ ዝቃወመኒ? ምሳኻ እየ። ኣበልካኒ። እንታይ ይኸ ዘስግኣኒ? ስርሐይ ኩሉ ሰሪዕካዮ፣ ኣብቲ መስቀል ዛዚምካዮ፣ ዝተኸፍለ የልቦን እሞ መስጊን። ስርሐይ ኩሉ ሰሪዕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ መስጊን። መሰለይ፣ መሰለይ፣ ነገረይ ወዳካ እሞ ጻድቅ ኮይንካ፣ ኣብ ዙፋንካ ዝተቐመጥካ። ስለዚ ኣመስግነካ ኣለኹ፣ ኣመስግነካ፣ ኣቤት፣ ኣቤት፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ እባርኸካ፣ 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 ኣመስግነካ፣ ኣመስግነካ፣ እባርኸካ፣ እባርኸካ፣ የዕልለልካ፣ የዕልለልካ፣ ኣመስግነካ የሱስ። ሃሌሉያ፣ ሃሌሉያ። ሃሌሉያ። የሱስ ክርስቶስ ጎይታ፣ ኣሜን። ኣምልኾና፣ እልልታና፣ ውዳሴና ክወስድ ዝግብኦ ንሱ ብቑዕ ኣምላኽ እዩ። ሃሌሉያ። ጎይታ ይባርኩም። እሺ ቅዱሳን፣ ክብሪ ንኣምላኽ ይኹን። እግዚኣብሔር ከም ዝበለ ግዜ ስለ ዝሃበና ስሙ ብሩኽ ይኹን። ሕጂ ድማ ናብ ቃል ኣምላክ ክንሓልፍ ኢና። እግዚኣብሔር ክረድኦ እዩ ብጸጋ መንፈስ ቅዱስ ምስኡ ኣሎ። ክብሪ ንኣምላኽ ይኹን። ፓስተር ንቕድሚት። ደሓን ዶ ውዒልኩም? እግዚኣብሔር ኣምላኽ ይመስገን። ንኣምላኽ ኣመስግኖ ስለዚ ግዜ እዚ። ናብ ቃል ኣምላኽ ቀጥታ ክንከይድ ኢና። ትማሊ ሰላም ኢለኩም ኣለኹ። ፍቓደኛታት ተኾንኩም ካብ ዘለናዮ ቦታ ሓፍ ኢልና ቃል ኣምላኽ ክነንብብ ኢና። ኣብ ቀዳማይ ጢሞቴዎስ ምዕራፍ 6፣ ቀዳማይ ጢሞቴዎስ ምዕራፍ 6 ካብ ቁጽሪ 11 ጀሚርና ክሳዕ 16 ዘሎ ብዛዕባ ናይ ኣምላኽ ሰብ ዝዛረብ ከነንብቦ ኢና። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል፣ ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጐይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጴንጦስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዝዘካ ኣለኹ። ብግዜያቱ ዝገልጾ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት፣ ጐይታ ጐይተት እውን፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ ክርእዮ እውን ዘይኽእል፣ ኣብ ዘይቅረብ ብርሃን ዝነብር፣ ንእኡ ክብርን ናይ ዘለኣለም ስልጣንን ይኹን ኣሜን ይብል ቃል እግዚኣብሔር። እግዚኣብሔር ኣምላኽና፣ ነመስግነካ ኣሎና ስለ ዘይውዳእ ምሕረትካ፣ ስለዚ መዓልቲ እዚ ነመስግነካ ኣሎና። ከምቲ ብቓልካ ነጊርካና ዘሎኻ፣ ብኣኻ ኢና ንነብር፣ ብኣኻ ኢና ዘሎና፣ ብኣኻ ድማ ኢና ንዋሳወስ። እግዚኣብሔር፣ ካባኻ ዘይተቐበልናዮን ካባኻ ዘይኮነልናን ዋላ ሓንቲ ነገር የብልናን እሞ፣ ስለቲ ብህይወት ምንባርና ነመስግነካ። ዝያዳ ኩሉ ግን ወእግዚኣብሔር፣ ዓለም ከይተፈጥረት ካላ ብዛዕባና ስለ ዝመኸርካዮ ምኽሪ ምድሓን ነመስግነካ ኣሎና። ወእግዚኣብሔር፣ ስለዚ ናይ ዘለኣለም ምድሓንካ እዚ ነመስግነካ። ስለቲ ወድኻ የሱስ ክርስቶስ ኣብ መስቀል ተሰቒሉ ሞት በጃነት ክመውት ከሎ ዝኸፈለልና ጋር ነፍሲ፣ ንሓርነትና ዝኸውን ጋር ነፍሲ ነመስግነካ። ንሱ ካብ ማእሰርትና ምእንቲ ክፈትሓና፣ ካብ መቑሕ ሓጢኣት፣ ካብ ባርነት ሰይጣን፣ ወእግዚኣብሔር ኣምላኽ ጐይታ ሰራዊት ኣቦ፣ ካብ ባርነት ሞት ምእንቲ ሓራ ክገብረና፣ ምእንታና ኣብ መስቀል ተሰቒሉ መይቱ ዕዳና ስለ ዝኸፈለ፣ ነቲ ዝቃወመና ዝነበረ ጽሕፈት ዕዳ ደምሲሱ፣ ንዕኡ ኣብ መስቀል ሸንኪሩ፣ ካብ መንጎናን ካብ መንጎኻን ካብ ማእከል ኣርሒቑ፣ ናባኻ እንመጸሉ፣ ምሳኻ እንራኸበሉ፣ ናብ ቅድሚ እቲ ጸጋ ዝፋንካ እንኣትወሉ፣ ናብቲ ቅድስተ ቅዱሳንካ እንመጸሉ ደገ ስለ ዝኸፈተልና፣ ወእግዚኣብሔር በቲ ዝሃብካና መንፈስ ብኡ ናባኻ ምእታው ስለ ዘሎና ነመስግነካ ኣሎና። ስለዚ ሕጂ ካብ ምልኣት ወድኻ የሱስ ክርስቶስ እተቐበልናዮን እንቕበሎ ዘሎናን ጸጋ ኣብ ልዕሊ ጸጋ ነመስግነካ ኣሎና። ሕጂ ኸኣ ወእግዚኣብሔር እቲ ብደም ወድኻ የሱስ ክርስቶስ ዝዓደግካዮ ህዝቢ፣ ጥሪተ እዩ፣ ገንዘበ እዩ፣ ሕሩየ እዩ ዝበልካዮ ህዝቢ፣ ብስም የሱስ ክርስቶስ ኣብ ቅድሜኻ ተኣኪቡ እንሆ። ወእግዚኣብሔር ክትምህሮ ንህዝብኻ፣ ደገ ቃልካ ክትከፍተሉ፣ ክትዛረቦ እጽሊ ብስም የሱስ ክርስቶስ፣ ኣሜን። እግዚኣብሔር ኣምላኽ ይመስገን። ኣብ ዘለናዮ ቦታ ኮፍ ክንብል ኢና። ትማሊ ብዛዕባ እቲ ናይ ኣምላኽ ሰብ ዝብል እንታይ ማለት ምዃኑ ርኢናዮ ኣሎና። ሕጂ ኣብኡ ብዙሕ ግዜ ኣይከጥፍእን እየ፣ ቀጥታ ክቕጽል እየ ካብታ ትማሊ ዘቖምናያ። ኣብዚ ሓደ ናይ ኣምላኽ ሰብ፣ ናይ ኣምላኽ ሰብ ምስ ተባህለ ዝልለየሎም መለለይታት ሓያሎ ተዘርዚሮምልና ኣለዉ። ንኹላቶም ክንሪኦም ኣይንኽእልን ኢና። ሓደ ናይ ኣምላኽ ሰብ፣ ናይ ኣምላኽ ሰብ ምዃኑ ካብኡ ዝሃድመሎም ነገራት ርኢኻ እዩ ዝፍለጥ። ናይ ኣምላኽ ሰብ ኢኻ እሞ ህደም ኢልዎ ኣሎ። ናይ ኣምላኽ ሰብ ክሃድመሎም ዘለዎ ነገራት ከም ዘለዉ ቃል ኣምላኽ ይነግረና ኣሎ። ርእይ ምስ ኣበልካዮሲ፣ ካብዞም ህደም ተባሂሉሎም ዘሎ ካብኣቶም ክሃድም ከሎ ምስ ረኣኻዮ ናይ ኣምላኽ ሰብ እዩ ትብሎ። ካልኣይ ሰዓብ ተባሂሉ ኣሎ። ናይ ኣምላኽ ሰብ ብምሉእ ሓይሉ ዝስዕቦም፣ ደድሕሪኡ ዝስዕቦም፣ ኣብ ቅድሚኡ ዝኾነ ይኹን ዝዓግቶ ክህሉ ዘይፈቅድ ኮይኑ ዝስዕቦም ነገራት ርኢኻ፣ እዚ ናይ ኣምላኽ ሰብ እዩ ይበሃል። ብድሕሪኡ ናይ ኣምላኽ ሰብ ናይ ዘለኣለም ህይወት ዝሓዘ፣ ነታ እተቐበላ ናይ ዘለኣለም ህይወት ኣጽኒዑ ሒዝዋ ክኸይድ ብምርኣይ ይልለ። ሓዛ ኢልዎ ኣሎ። ብድሕሪኡ ሓደ ናይ ኣምላኽ ሰብ ክሕልዎም ብዘለዎን ነታ ትእዛዝ ብዘይ ርስሓት ሓልዋ ኢልዎ ኣሎ። ነቲ ትእዛዝ ኢልዎ ዘሎ ሕጂ ኣብዚ ቅንያት እዚ ኣብኡ ኣይንበጽሕን ኢና። እቲ ጥዑይ ምህሮ እምነት ክርስትና ማለቱ እዩ። ነቲ ጥዑይ ምህሮ እምነት ክርስትና ተጠንቂቑ ብምሕላው ርኢኻዮ ክሕልዎ ከሎ፣ ነቲ ካብ ሃዋርያት ኣትሒዙ ዝመጸ እናተወርሰ ኣባና ዝበጽሐ፣ ኣብቲ ግብሪ ምቅብባል ኣባይ በጺሑስ ናብቲ ተተካኢ ወለዶ ከይተሰጋገረ ኣይተርፍን እዩ ዝብል ጽንዓት ዘለዎ ኮይኑ፣ ንዕኡ ሓልይዎ ክትሪኦ ከለኻ ናይ ኣምላኽ ሰብ ምዃኑ ይልለ። ኣብ መወዳእታ ቁጽሪ 15ን 16ን ዘሎ ናይ ኣምላኽ ሰብ፣ እቶም መለለይ ባህርያት ኣምላኽ፣ እቶም ኣትሪቢት ኣምላኽ እንታይ ምዃኖም ፈሊጡ፣ ኣብዛ ምድሪ እዚኣ ዝገጠመ እንተገጠሞ፣ ዝበጽሐ እንተበጽሖ፣ ኣምላኹ ካብ ኩሉ ንላዕሊ ምዃኑ ፈሊጡ፣ ብዝገጥሞ ጸብኢ፣ ተቃውሞ፣ ተጓእ ከይበለ፣ ተቢዑ ክኸይድ ብምርኣይ፣ ሞት እውን እንተኾነ ንዕኡ ክገጥሞ ብምርኣይ፣ እቲ ዝስዕቦ ዘለኹ ኣምላኽ ንሱ በይኑ ዘይመውት ከም ዝኾነ ብምፍላጥ፣ በይኑ ስልጣን ዘለዎ፣ በይኑ ብፁዕ ኣምላኽ ምዃኑ፣ ካልእ ኩሉ ጎደሎ ኣለዎ። ካብኡ ወጻኢ ዝኾነ ይኹን ነቲ ናቱ ጎደሎ ክመልኣሉ ዘየድልዮ፣ ንሱ በይኑ ብፁዕ ኣምላኽ ምዃኑ ፈሊጡ፣ እግዚኣብሔር ኣምላኽ ይመስገን፣ ኣብቲ ብፅንኡ ተኻፋሊ ንምዃን፣ ካብኡ ዘጉድሎን ዘትርፎን ዝኾነ ይኹን ክህሉ ዘይፈቕደሉ ኮይኑ ክስዕብ ክትሪኦ ከለኻ ናይ ኣምላኽ ሰብ እዩ ይበሃል ኢሉና ኣሎ ሃዋርያ ጳውሎስ። ስለዚ ንስኻ ናይ ኣምላኽ ሰብ ኢኻ ምስ በሎ፣ ናይ ኣምላኽ ሰብ መለለይታቱ እንታይ ምዃኖም ዘርዚሩሉ ኣሎ። ንኹላቶም ክንሪኦም ግዜና ኣይክፈቕደልናን እዩ። ንሕጂ ግና ብቐዳማይ ደረጃ ክንሪኦ ዝደሊ ናይ ኣምላኽ ሰብ ካብኡ ክሃድመሉ ብትሪኦ ነገር እዩ ዝልለ። ኣታ ናይ ኣምላኽ ሰብ ኢልዎ፣ ንስኻ ግና ካብዚ ህደም ኢልዎ ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ሓደ ናይ ኣምላኽ ሰብ ወሲኑን መኒኑን ቀቢጹን ካብኡ ብዝሃድመሉ ነገር ርኢኻ እዩ ዝፍለጥ። እግዚኣብሔር ኣምላኽ ይመስገን። ንስኻ ግና ኢልዎ ኣሎ። እቲ ግና ዝብል ደ ዝብል ቃል እዩ፣ ኣቃራናይ መስተጻምራይ እቲ ቃል። ንኽልተ ሓሳባት መንጽር ንመንጽር ኣመናጺሩ ተቃረንቲ ምዃኖም ዘርኢ እዩ። ንስኻ ግና ይብሎ ኣሎ፣ ብቕድሚኡ ካልኦት ዝተጠቕሱ ኣካላት ኣለዉ ማለት እዩ። ንስኻ ናይ ኣምላኽ ሰብ ኢኻ፣ ኣታ ናይ ኣምላኽ ሰብ ምስ በለ፣ ህይወትካን ኣተሓሳስባኻን ኣኻይዳኻን ኣነባብራኻን ካብቶም ካልኦት እተፈለየ፣ ኣብ መንጽሮም ኮይኑ ምስኦም ዝመናጸርን ዝቃረንን ህይወት ዘለካ ኢኻ ይብሎ ኣሎ። እግዚኣብሔር ኣምላኽ ይመስገን። እቶም ዘቃርኖም ዘሎ ዓይነት ምዃኖም ክንርኢ ቁጽሪ 9ን 10ን ድሕሪት ምልስ ኢልና ክንሪኦ ንኽእል ኢና። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነትን ጉድኣትን ትምኒት እዮም ዝወድቁ። ብዛዕባ መምሃራን ሓሶት እዩ ዝዛረብ ዘሎ። ካብ ላዕሊ ጀሚርኩም እንተ ደኣ ርኢኹሞ፣ መምሃራን ሓቅን መምሃራን ሓሶትን ዝፍለይሉ መለለዪ መገዲ እዩ ዝነግረና ዘሎ። እቲ ናይ ኣምላኽ ሰብ ኣብዚ ክነግረና ከሎ መምህር ሓቂ ክኸውን እንተ ደኣ ኮይኑ፣ ኣብ ማሕበር ኤፌሶን ዝኣተዉ ነታ ማሕበር ከኣ ዝመቃቐልዋ ሰባት ከም ዘለዉ ትማሊ ርእይ ኣቢልናዮ ኣሎና። ጳውሎስ ን3 ዓመት ጽዒሩ ዝተኸላን ዝሃነጻን ማሕበር ኣብ ውሽጢ ሓጺር ግዜ ፋሕፋሕ ዘብልዋ ሰባት ከም ዝመጹ ርኢና ኣሎና። እዞም ሰባት እዚኣቶም ከገልግሉ ከለዉንሲ ክህብትሙ እዮም ዝደልዩ እሞ፣ ኣብ ፈተና፣ ኣብ መፈንጠራ፣ ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ትምኒት እዮም ዝኣትዉ። ሓሳባት ልቢ ኣሎ፣ ትምኒት ኣሎ፣ ንሰባት ኣብ መፈንጠራ ዘእትዎም፣ ኣብ ምብራስ፣ ኣብ ጥፍኣት። ምብራስ ክብለና ከሎ ምዕናው፣ ምብራስ፣ ምብራስ ህይወት፣ ምብራስ ሓዳር፣ ምብራስ ስድራ ቤት፣ ምብራስ ማሕበር፣ ምብራስ ሃገር። ኣብ ምብራስ ኣቢሉ ዝወስድ፣ ካብ ግሊ ጀሚሩ ክሳዕ እቲ ዝለዓለ ብደረጃ ሰባት፣ እቶም ብመልክዕ ኣምላኽ ኮይንና ብሓንሳእ እንነብሮ ናብራ፣ ኣብ ኩሉ ጥፍኣትን ምብራስን ዘምጽእ ትምኒት ኣሎ ይብለና ኣሎ። ሓደ ግዜ ኣብ ኮሎራዶ ከይዱ ሓደ ሰብኣይሲ ምስ ሰበይቱ ናብ ሓደ ጎቦ ዎክ ክንገብር ኢና፣ ሃይክ ክንገብር ኢና ኢሉ ሒዝዋ ከይዱ። ሃይክ ክገብሩ ምስ ሓዘ ናይ ክቡር ገንዘብ ኢንሹራንስ ኣትዮም እሞ ኣብ ገምገም ጸድፊ ተቐልቂሎም ይርእዩ ከም ዘለዎ ዓይነት ኮይኑ ምስ ረኣዩ ደፊኡ ኣጽዲፍዋ። ደፊኡ ዘጽደፈላ ምኽንያት ክትመውት እሞ ሸተት ኢላ እያ ወዲቓ ክብል 1 ሚልዮን ገንዘብ ካብ ኢንሹራንስ ምእንቲ ክወስድ እዩ። እዚ ሰብኣይ እዚ ሃብታም ክኸውን ድልየት ኣለዎ፣ ትምኒት ኣለዎ። እቲ ቅደም ተኸተል ኣሰራርዓ ኣየናይ ነየናይ ቀዲምዎ ክስራዕ ከም ዝግብኦ ኣብ ህይወት ዘይተረድኦ ሰብኣይ እዩ። ደሓር ንሱ ጥራሕ እዩ ዝመስሎ በሊሕ፣ ካብኡ ዝበልሑ ከኣ ኣለዉ። ከም ዝደፍኣ በቲ ኩሉ መመርመሪ እተመሃርዎን እተዓለምዎን ፈሊጦምዎ። ሚልዮንን ኣይረኸበ፣ ሓዳርን ኣይረኸበ፣ ህይወት ሰበይቱን ኣይረኸበ፣ ህይወቱ እውን ኣይረኸበን። ዕድሚኡ ምሉእ ኣብ ቤት ፍርዲ፣ ኣብ ቤት ማእሰርቲ ክነብር ፎር ላይፍ ተፈሪድዎ። እቲ ድልየትሲ ልጓም ዘይብሉ፣ ዘይተቐለሰ፣ ዓቐኑን ደረቱን ዘይፈልጥ፣ ባውንድሪ ዘይፈልጥ ድልየት እንተ ደኣ ኮይኑ፣ እዚ መለለይ ናይ ኣምላኽ ሰብ ኣይኮነን እዩ ዝብለና ዘሎ ቃል እግዚኣብሔር። ደሓር ኣብቲ ቁጽሪ 10፣ እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ ኢልና ኣሎ። ኣቕልቡሉ ኢኹም። ገንዘብሲ ሱር ኩሉ ክፍኣት እዩ ኣይበለን። ፍቕሪ ገንዘብ። ኣብ መንጎ እቲ ገንዘብን እቲ ፍቕሪ ገንዘብን ፍልልይ ኣሎ። ፍቕሪ ገንዘብ ክብለና ከሎ ኣብ ልቦም ቀዳማይ ቦታ ዝሓዘ፣ ንኣምላኽ ደፊኡ ካብቲ ናይ ኣምላኽነት ቦትኡ ዘውፅኦ፣ ኣብ ቦታ ኣምላኽነት ዝቕመጥ፣ ኣብ ልቢ ሰባት ኣምላኽ ዝኸውን፣ ጎይታ ዝኸውን፣ ንእግዚኣብሔር ካብ ልቢ ሰባት ዲስፕሌስ ገይሩ፣ ንሱ ኣብቲ ቀንዲ እቲ ልቢ ሰባት፣ ኣብቲ መንበር ልቢ ሰባት ዝቕመጥ፣ እዚ እቲ ፍቕሪ ገንዘብ ኢሉና ዘሎ። ፍቕሪ ገንዘብ ኣሎ። እቶም መማህራን ሓሶት በዚ ሕንዚ ፍቕሪ ገንዘብ እዚ ተነዲፎም ንህይወቶም ዘጥፍእዋ ከም ዘለዉ እዩ ዝነግረና ዘሎ። ንስኻ ግና ክብል ከሎ ምስኣቶም እዩ ዘነጻጽሮ ዘሎ። ቅድሚ ምቕጻለይ ኣብቲ ቁጽሪ 17 ውርድ ኢልና ንርኣዮ። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎሰሉ ኢሉ ኩሉ ብልግሲ ዝህበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም ኢሉና ኣሎ። ስለዚ እቲ ጸገም እቲ ገንዘብ ኣይኮነን። እቲ ጸገም ፍቕሪ ገንዘብ። ነቲ ገንዘብሲ ኣምላኽ ክንሕጐሰሉ ኢሉ ብልግሲ ይህበና እዩ ኢሉና ኣሎ። ግን ኣምላኽና ድዩ ዝኾነና እቲ ገንዘብ ምስ ኣከብናዮስ ባርያና እዩ ዝኾነና? ንስድራ ቤትና እነስተናብረሉን እንዕንግለሉን እንሕጐሰሉን ኣብ ገጽ ምድሪ ንፍቓድ ኣምላኽ እነገልግለሉ ኢድ ኣምላኽ ኮይንና ንዝተሸገሩን ንዝተጸገሙን ንጸጽሓሉን ንረድኣሉን ድዩ ወይሲ ጐይታ ኮይኑ ንዓና ዝገዝኣና እዩ? እሱ እዩ እቲ ሕቶ። ስለዚ ኣንጻር ገንዘብ ኣይኮነን ዝዛረብ ዘሎ ሃዋርያ ጳውሎስ፣ ኣንጻር ፍቕሪ ገንዘብ እዩ ዝዛረብ ዘሎ። ንሓዞ። ኣብ ወንጌል ማቴዎስ 6ይ ምዕራፍ ከይድና ክንርኢ ከለና፣ ወንጌል ማቴዎስ 6ይ ምዕራፍ ከምዚ ኢሉና ኣሎ ቃል እግዚኣብሔር። ካብ ላዕሊ ክንጅምሮ ንኽእል ኢና፣ ካብ ቁጽሪ 19። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኹዒቶም ኣብ ዝሰርቅዎ፣ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ጥዕይቲ እንተኾነት ክብለና ከሎ፣ ኣጠማምታኻ፣ ኣረኣእያኻ፣ ናትካ ወርልድ ቪው ጥዑይ እንተ ደኣ ኮይኑ፣ ኩሉ ነገር ጥዑይ ዝኸውን። እቲ ኣረኣእያኻ መጽሓፍ ቅዱሳውን ኣምላኻውን ዓይነት ኣረኣእያ እንተዘይኮይኑ ግና፣ ኩሉ ሕሙም እዩ ዝኸውን። ሓዳር ትገብር፣ ፍትሕ ይመጽእ፣ ትወልድ፣ ሓደ ሰሙን እንዳዲኡ፣ ሓደ ሰሙን እንዳብኡ፣ ወይ ከዓ ብቑዕ ኣይኮንካን፣ ክትሪኦ ኣይትኽእልን ኢኻ ትበሃል። እሱ ከዓ ኣቦ ይብሉ፣ ኣደ ይብሉ፣ ኣይካብቲ ኣይካብቲ ስለ ዝዓቢ ጋንግ ይኸውን። ጥፍኣት እዩ ዝኸውን። ክትሰርሕ ከለኻ፣ ክትጽዕር ከለኻ፣ ዝኣከብካ እንተ ኣከብካ፣ ዝሓዝካ እንተ ሓዝካ፣ ምስ ኣከብካዮ፣ ብጥዑይ ዓይኒ ዘይትጥምት ተኾንካ፣ ዘይዕጉብ ኢኻ ትኸውን። ዘይዕጉብ ምስ ኮንካ፣ ብዝሙት ክትዓግብ ትደሊ፣ ብመስተ ክትዓግብ ትደሊ፣ ብድራግ ክትዓግብ ትደሊ። መወዳእታ የብሉን። እቲ ራእያኻ ጥዑይ እንተኾይኑ፣ ዓይንኻ ጥዑይ እንተኾይኑ፣ ቪዥንካ ጥዑይ እንተኾይኑ፣ ኣምላኻውን መጽሓፍ ቅዱሳውን ዓይነት ቪዥን እንተ ደኣ ሃልዩካ ኮይኑ ግና፣ ጥምቶ ኩሉ ብሩህ እዩ፣ ትሕዞ ኩሉ ጥዑይ እዩ፣ ህይወትካ ጥዑይ እዩ ዝኸውን። ስለዚ ብዛዕባ እቲ ፍቕሪ ገንዘብ ዝቃወም ክነግረና ከሎ እዚ ማለት እዩ እምበር፣ እቲ ገንዘብ ሲ ትሕዝቶ ኣብዚ ምድሪ እዚ ክንነብረሉ እግዚኣብሔር ይህበና። ነቶም ብመልክዕ ኣምላኽ እተፈጥሩ ሰባት ኸነገልግለሉ እግዚኣብሔር ይህበና። ንዓና ኸ እንታይ ክንገብረሉ ኢና ሂብና ብለና ኣሎ? እንሕጎሰሉ፣ እንሕጎሰሉ ይህበና። ክሳዕ ዘሎና ንሕጎሰሉ። ጥዑይ ክዳን ደቅና ንኸድነሉ፣ ኣብ ጥዑይ ቤት መግቢ ኸይድና ነብልዖም፣ ንጓልካ ሒዝካያ ብጥዑይ ሬስቶራንት ትኸይድ። ጥዑይ ሬስቶራንት ክንወስደኪ ኢና ኢሎም ንልባ ዝሰርቅዋ ካልኦት መንእሰያት ዕድል ዘይህብ ኩሉ ማዕጾ ዝዓጸወ ኣቦ ትኸውን። እሱ እዩ ዝነግረና ዘሎ። ስለዚ ቃል ኣምላኽ ይነግረና ኣሎ። እግዚኣብሔር ኣምላኽ ይመስገን። ፍቕሪ ገንዘብ ንልቦም ዝሓዞ ሰባት ብዛዕባኦም ክነግረና ምስ ጸንሐ፣ ንስኻ ግና ይብል ኣሎ ናብቲ ቁጽሪ 10፣ ገሊኦም ንኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ ኢሉና ኣሎ። እቶም ብሕንዚ ፍቕሪ ገንዘብ እተነድፉ ሰባት ቅሳነት የብሎምን። ኣብ ነፍሶም ዕረፍቲ የብሎምን። ኣብዚ ትግርኛና ብዙሕ ስቓይ ኣምጽኡ ኢሉና፣ ኣብቲ ናይ ግሪክ ግና ብብዙሕ ስቓይ ወግኡ፣ ብኹናት ልቦም ከም ዝውጋእ፣ ነፍሶም ከም ትውጋእ፣ ጓሂ ናብ ልቦም ኩናት ከም ዝኣቱ ኮይኑ ይኣቱ። ተደቀሱ ሰላም የብሎም፣ ተተንስኡ ሰላም የብሎም፣ ተበልዑ ሰላም የብሎም፣ ሰላም ዘይብሎም እዮም ዝኾኑ። ብፍቕሪ ገንዘብ ዝንደፉ ሰባት ኣብ ልቦም ቦታ ኣምላኽ ዝሕዝ እቲ ገንዘብ እዩ ዝኸውን። ንስኻ ግና ይብል ኣሎ ቃል እግዚኣብሔር፣ እግዚኣብሔር ኣምላኽ ይመስገን፣ ኣታ ናይ ኣምላኽ ሰብ ኢልዎ፣ ካብዚ ህደም ኢልዎ። እግዚኣብሔር ኣምላኽ ይመስገን። እታ ናብ ህደም ተተርጒማ ዘላ ቃል ኣብዚ ፈይግኦ ትብል ቃል እያ። እቲ ሰዋስው ህልው እዋን እዩ። ኣብ ርእሲኡ ኸዓ ገቢራዊ ዓምዲ ኣክቲቭ ቮይስ እዩ። ብሳልሳይ ደረጃ ኸዓ ትእዛዛዊ ዓንቀጽ ኢምፐራቲቭ ሙድ እዩ። እቲ ዘስምዖ ዘሎ ሓሳብ እዚ እዩ። ህልው እዋን ምዃኑ ኩሉ ሳዕ ህደም፣ ኩሉ ሳዕ ህደም፣ ብዘይ ምቑራጽ ኩሉ ግዜ ህደም ይብሎ ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ካብ ፍቕሪ ገንዘብ ህደም። ብመልክዕ ትእዛዛዊ ዓንቀጽ ምህላው ኸዓ ትእዛዝ እዩ። It's a command። ሳጀሽን ኣይኮነን፣ ምዕዶ ኣይኮነን፣ ትእዛዝ እዩ። ናይ ኣምላኽ ሰብ ከኣ ንኣምላኽ ይእዘዞ እዩ። ትማሊ እንታይ ኢና ኢልና? ናይ ኣምላኽ ሰብ ብኹሉ እንትንኡ ንኣምላኽ እተገዝአ፣ ኣምላኽ ዝውንኖ ጥሪት ኣምላኽ፣ ገንዘብ ኣምላኽ እዩ ኢልና። እዚ ትእዛዝ እዚ ምስ ኣዘዞ እምበኣር ሕጂ እታ ቃል ኣብዚ ዘላ መዕቆቢ ደሊኻ ሃዲምካ ምርሓቕ፣ ካብ ክፉእን ርኹስን ነገር ሃዲምካ ምርሓቕ፣ ከይጎድኣካን ከየጥፍኣካን ካብ ዝመጽእ ሓደጋ ሃዲምካ መሊቕካ ምውጻእ ዘስምዕ ትርጉም ዝህብ ዘለዋ ቃል እያ። ፉጂቲቭ ትብል ቃል እንግሊሽ ካብኣ እያ መጺኣ ማለት እዩ። ከምዚ ሰብ ዝቐተለ ፖሊስ በዚ ከይጸንሑኒ በዚ ኸዓ ከይሕዙኒ እናበለ ኩሉ ሳዕ ዝሃድም ካብኡ ህደም ኢሉ ቃል ኣምላኽ ነጊሩና ኣሎ። እቲ ካብዚ ነገር እዚ ካብዚ ህደም ኢልዎ ዘሎ ኣብቲ ናይ ትግርኛና ብንጽል ቁጽሪ ኣቐሚጥዎ ዘሎ ካብዞም ነገራት እዚኣቶም ብዙሕ ቁጽሪ ኣጓጉላይ ጾታ እዩ። ካብዞም ነገራት እዚኣቶም ህደም ኣብ ቁጽሪ 9ን 10ን ዘርዚርዎም ካብ ዘሎ ካብኣቶም ህደም። ኣብ መጽሓፍ ቅዱስ እታ ህደም ትብል ኣብ ሓድሽ ኪዳን ንኣመንቲ ብኸምዚ ዓይነት መገዲ ሰለስተ ግዜ ኢና ረኺብናያ። ሓንቲ ኣብዚኣ ኣላ፣ እተን ክልተ ኸኣ ኣብ ቀዳማይ ቆሮንቶስ ምዕራፍ 10፣ ቀዳማይ ቆሮንቶስ ምዕራፍ 10 ቁጽሪ 14። ፍቁራተየ፣ ስለዚ ካብ ምምላኽ ጣኦት ህደሙ። እሳ እያ እታ ቃል። እስራኤላውያን እግዚኣብሔር ተተዛረቦም፣ ተተዛረቦም፣ ተተዛረቦም ኣብየምዎ። ኣምላኽ ነታ ምድሪ 6 ዓመት ሕረስዋ፣ ሻብዓይ ዓመት ግን በዓል ሰንበት ኣብዕሉላ ኢልዎም። እሞ ኣብታ ሻድሻይቲ ዓመትሲ ን2 ዓመት ዝኣክል ምህርቲ ክህበኩም እየ ኢልዎም። እዛ ኣብ ዘለዋውያን ምዕራፍ 25 ኣሎና። ንሳቶም ግና ሓንቲ ዓመት ኣብ ዝሓረስናዮ ናይ 2 ዓመት ምህርቲ ካብ ሃበናስ፣ እታ ሻብዓይቲ ዓመት ከኣ እንተ ሓሪስና፣ ናይ 7 ዓመት ምህርቲ፣ ናይ 3 ዓመት ምህርቲ ክኾነልና እዩ ኢሎም፣ 1 ፕላስ 1 ፕላስ 1 3 ክኾነልና ኢሎም ንኣምላኽ ምስማዕ ኣብዮሞ። ንዕባ ተበልካ እግዚኣብሔር ከምኡ ዝበለሎም ዋና ምኽንያት እቲ መሬት ምእንቲ ከይበሊ እዩ። እቲ መሬት ተበሊዑ ከዓ ምስ ኣረገ እቲ መሬት ዘይፈሪ እዩ ዝኸውን። ዋላ ድኹዒ ተገበርካ፣ ዋላ ገለ ተገበርካ ክሕደስ እዩ። ኣቦታትና ፈልጥዎ እዮም። እንተስ ብኸምዚ እንተ ብኸምዚ፣ ብፍላይ እቲ ሕፃ ዓይነት ዝኾነ ተወሰነ ዓመት ምስ ሓረሱ ድሓረ የዕርፍዎ እዮም። እቲ መሬት ክሰብሕ እንተዘይኮነ ግና ፍረ ዘይፈሪ እዩ ዝኸውን። ንእግረ መገደይ ሁነውስ ጽባሕ ንግሆ ናይ ሕርሻ ሚኒስትር ትኾኑ። ከምኡ እዩ ዝግበር። እቲ መሬት ምሳኻትኩም ከይኣርግ ንደቅኹም ንደቂ ደቅኹም ዝውረስ እሞ ፍረ ዝፈሪ ክኸውን ከምኡ እዩ። ስለዚ ንእግዚኣብሔር ኣይኣመንዎን እሞ ኣምላኽ ከዓ ዕጉስ እዩ፣ ተዓጊስዎም። ሓንሳእ ተዓጊስዎም፣ ክልተ ሳዕ ተዓጊስዎም፣ ክንድዚ ተዓጊስዎም፣ 490 ዓመት ተዓጊስዎም። ናይ 490 ዓመት ሰንበት ክንደይ ሰንበት ይኸውን ማለት እዩ? 70 ዓመት። እዚአን ኩለን ጽብጽብ ጸኒሑ፣ ስምዑ ኣይትሰምዑን፣ ናብ ምድሪ ባቢሎን ንምርኮ የሕሊፉ መጢዎም። ናብኡ ኸዱ ከለዉ ንደቆም ኣዒንታቶም ብመስፈ ጎጥጒጦም ኣውፂኦም፣ ንገሊኦም ሰሊቦም፣ ባሮት ኣብ ገዛ፣ ባሮት ናይ ኣንስቲ፣ ባሮት ክሽነ ክኾኑ ከለዉ ወይ ነዋልዶም ከየስሕቱ ወይ ከይዕምፁ ሰሊቦም፣ ኣዋሪዶም፣ ካብ ሰብ ንታሕቲ ገይሮም መፈጠሮም ክሳዕ ዝጸልኡ ብውርደት ኣዋሪዶምዎም። ሽዑ እተን 70 ዓመት እታ ምድሪ ፈትዮም ንኣምላኽ ምእዛዝ ምስ ኣበዩ፣ ኣብ ምድሪ ስደት ከለዉ እታ ምድሪ ናይተን ኩለን እተጋሃሰቶ ሰናብታ ተኻሒሳ። ካልኣይ ዜና 36። ኣብ ካልኣይ ዜና 36 ከምዚ ኢሉና፣ እንሆ ቃል እግዚኣብሔር ካብ ቁጽሪ 22፣ በታ መጀመርያ ዓመቱ ንቂሮስ ንጉስ ፋርስ ግና እቲ ብኣፍ ኤርምያስ ተነጊሩ ዝነበረ ቃል እግዚኣብሔር ምእንቲ ክፍጸም እግዚኣብሔር ንመንፈስ ቂሮስ ንጉስ ፋርስ ደረኾ። ኣብ ብዘላ መንግስቱ ድማ ብቃልን ብጽሕፈትን ከምዚ ኢሉ ኣወጀ፣ ቂሮስ ንጉስ ፋርስ ኢሉ ይቕጽል። ኣብቲ ልዕሊኡ ዘሎ ቅድም ከንብቦ፣ ቀዲመ ጀሚረ ኣለኹ። ካብ ቁጽሪ 19 ዋላ ክንጅምር። ነታ ቤት ኣምላኽ ኣንደድዋ፣ ነቲ መካበብያ ኢየሩሳሌም ከኣ ኣፍረስዎ። ኣዳራሻታ ዘበለ ኩሉ እውን ብሓዊ ኣንደድዎ፣ ኩሉ ክቡር ኣቑሑ ድማ ኣጥፍኡ። ነቶም ካብ ሴፍ ዘምለጡ ዘበሉ ድማ ናብ ባቢሎን ወሰድዎም እሞ መንግስቲ ፋርስ ክሳዕ እትገዝእ ንኡን ንደቁን ባሮት ኾኑ። እተን 70 ዓመት ክሳዕ ዝመልኣ እታ ምድሪ ኣብ ክንዲ እተን ሰናብታ ክሳዕ እትከሓስ ባዲማ ኸላ ሰናብቲ ኣብ ዓለት። እዚ ኸኣ እቲ ብኣፍ ነቢ ኤርምያስ ዝተነግረ ቃል እግዚኣብሔር ምእንቲ ክፍጸም ኮነ ይብለና ቃል እግዚኣብሔር። ናይ ኣምላኽ ሰብ ንኣምላኽ ስለ ዝፈቱ ይእዘዞ እዩ። ንኣምላኽ እንተ ዘይፈተወ፣ እንተ ዘይተኣዘዞ፣ ንኣምላኽ ዘይምእዛዝ ዘመጽኦ ሳዕቤን ኣዝዩ ብዙሕ ምዃኑ ብምፍላጥ ከኣ ይእዘዞ እዩ። ፈቲና ክንገብሮ ጽቡቕ፣ እንተዘይፈተና ግና እቲ ሓደ ሳይድሲ ጥፍኣት እዩ፣ ምብራስ እዩ፣ ምዕናው እዩ። እግዚኣብሔር ኣቐዲሙ ነጊርዎም ነይሩ እዩ። ነቲ ዝነገሮም ግና ኣይኣመንዎን። ኣብ ዘዳግም ከይድና ክንርኢ ኢና። ኣብ ዘዳግም 28። ቁጽሪ 47፣ ኩሉ መሊኡልካ ኸሎስ ንእግዚኣብሔር ኣምላኽካ ባህ ኢሉካ ብጽቡቕ ልቢ ስለ ዘየገልገልካዮ፣ ነቶም እግዚኣብሔር ዝሰደልካ ጸላእትኻ ኣብ ጥሜትን ኣብ ጽምኣትን ኣብ ዕርቃንን ኣብ ኩሉ ስእነትን ክትግዝኦም ኢኻ። ክሳዕ ዘጥፍኣካ ኸዓ ኣርዑት ሓጺን ኣብ ክሳድካ ኸንብረልካ እዩ ይብል። እግዚኣብሔር ኩሉ መሊእልካ፣ ጥዕና ሂቡካ፣ ጥዑይ ኣእምሮ ሂብካ፣ ጥዑይ ስራሕ ሂብካ፣ ጥዑይ ሓዳር ሂቡካ፣ ኩሉ መሊኡልካ ኸሎ ፈቲኻ ብጽቡቕ ልቢ ስለ ዘይተገዛእካዮ፣ ንዘዋረዱኻ፣ መፈጠርካ ንዘጽልኡኻ፣ ዘጽልኣካ ዝገብሩኻ፣ ባሮት ባርያ ንዝገብሩኻ፣ ኣርዑት ባርነት ኣብ ልዕሌኻ ንዘንብሩ የሕሊፉ ይህበካ እዩ። እሞ ናይቲ ኩሉ ዝገሃስካዮ ግህሰት፣ "Justice is served" ክሳዕ ዝብል እግዚኣብሔር ስቕ ክብለካ እዩ። ተእወኻ ኣይሰምዓካን፣ ተተማህለልካ ኣይሰምዓካን። እስራኤላውያን ድሕሪ ክንደይ ብኸምዚ እዮም ተማሂሮምዎ እሞ ድሓር ምስ ተመልሱ ካብ ምድሪ ባቢሎን ክልተ ሰለስተ ሕግታት ሓጊጎም እዮም ኣብቲ መጽሓፍ ቅዱስ ዘየሎ። እቲ ሓደ ዝሓገግዎ ሕጊ እንታይ እዩ? ንመሓስ ብጸባ ድዩ ኣይተብስሎ ዝብል ስለ ዘሎ፣ ምናልባሽ ከም ገለ ከይተናኸፍሱ ኢሎም ኣብቲ ድኳን እንዳ ስጋ ካሊእ፣ እንዳ ጸባ ናይ ስጋ ናይ ጸባ ድኳን ከኣ ካሊእ ከይተሓዋወስ። ኣምልኾ ጣዖት ካብኡ ንደሓር ኣብ እስራኤል ኣይተራእየን። ካብ ምርኮ ባቢሎን ምስ ተመልሱ። እዚ ኩሉ እዚ ውርደት ዝበጽሓና ንትእዛዝ ኣምላኽ ዘይምስማዕና እዩ ኢሎም። እቲ ብልቢ ዝኸውን ጣዖት ኣይተረፈን። እቲ ብግኡዝ ዝኸውን ጣዖት ግና ምስ ተሓስዩ ኣትሪፎሞ እዮም። ስለዚ ህደም ትእዛዝ እዩ። ናይ ኣምላኽ ሰብ ይእዘዝ፣ ነቲ ትእዛዝ ኣምላኽ ይእዘዝ እዩ። እግዚኣብሔር ኣምላኽ ይመስገን። ካብዚ ህደም ኢሉና። ስለዚ እቲ ናይ ኣምላኽ ሰብ ካብ ከምዚኣቶም ዝኣመሰሉ ካብ ኣምልኾ ጣዖት ህደም ኢሉና ኣሎ። ረኺብናዮ ኣብዚ ቀረንቶስ ርኢናዮ ኣለና። ምዕራፍ 10 ቁጽሪ 14፣ ኣብ ቀዳማይ ቀረንቶስ ምዕራፍ 6 ቁጽሪ 18 ካብ ዝሙት ህደም ኢሉና ኣሎ። ካብ ዝሙት ህደም። ብዙሕ ነገር ፋሕፋሕ ኢሉና ኣሎ ከም ህዝቢ። ካብቲ ሓደ ፋሕፋሕ ኢሉና ዓንዩ ዘሎ ቃል ኪዳን መውስቦ እዩ። ኣቐድም ኣቢልና ክንዘራረብ ከለና ካብቶም እግዚኣብሔር ዝተኸሎም ትካላት ኣምላኽ ባዕሉ ብልዑላዊ ፍቓዱን ብኣምላኻዊ ኣሰራርሑን ኢንስቲትዩት ዝገበሮም ኢንስቲቱሽንስ ሓደ ቃል ኪዳን መውስቦ ስድራ ቤት እዩ። ካብቲ ሱሩ እዩ ዝጠፍእ ዘሎ። ይጠፍእ ከም ዘሎ ትሪኦ። ብመሰረቱ እቲ ቃል ኣምላኽ ክነግረና ከሎ ከይድና ንኹሉ ክንሪኦ ከለና ኮንሰርቫቲቭ እየን ደቂ ኣንስትዮ። ኣብኣተን ከም ዝመሰለ ዓይነት ፍኑው ነገር ክትርኢ ክትጅምር ከለኻ ኣብቲ ካልእ ኩሉ ፋሕፋሕ ኢሉ ከም ዘሎ እቲ ህዝቢ ኢኻ ምልክቱ እዩ፣ መለለዩ እዩ። ኣብቲ ቀዳማይ ግዜ እቶም ሰብኡት ከምዝን ከምትን ክኾኑ ከለዉ ነቲ ቃል ኪዳን መውስቦ ዝሕግዞ ዝሕልዎ ንስድራ ቤት ዝጠምራ ዝነበራ ንሳተን እየን። ሕጂ ኣብኣተን እውን ከምኡ ክኸውን ከሎ ናይ ጥፍኣት ጥፍኣት ናይ ብርሰት ብርሰት ይመጸና ከም ዘሎ ኣውያት ተጠሊዕኻ ተእውየሉ ዓይነት ህልዋተ ኩነት ንኣቱ ከም ዘለና እዩ ዘርእየካ። ካብ ዝሙት ህደም ኢሉና ኣሎ ቃል እግዚኣብሔር። ካልእ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 22 ካብ ትምኒት ጉብዝና ህደም። ሕጂ ነዚኣ ካብቲ ትምኒት ጉብዝና ህደም ክብል ከሎ ካበይ መጽሓፍ ካበይ ካበይ ከም ዝጠቕስዎ እንድዒ ካብ ዝሙት ማለቱ እዩ ኢሎም እዮም። እቲ ዓውደ ንባብ ረኣይዎ። ህልኸኝነት እያ። ጎበዝ ኣይሰዓርን ኣይርታዕን። ክትረትዓኒ እንተ ደኣ ደሊኻ ብመጎተ ብኻራ ረትዓካ ብጥይት ረትዓካ" እዩ ዝብል። ተባእሳይ፣ ተሃላላኺ ናይ ምዃን ባህሪ። ስለዚ መራሒ ኢኻ ንስኻ እሞ ካብ ትምኒት ጉብዝና ህደም ክብሎ ከሎ ተባኣሲ ካብ ምዃን ህደም እዩ ዝብሎ ዘሎ። ስለዚ እተን ህደም ዝብላ ብዘይካ እዚኣ ሰለስተ ግዜ ኢና ንረኽባ። ሓንቲ ካብኣተን ከኣ ካብ ፍቕሪ ገንዘብ ህደም ኢልዎ ኣሎ። ፍቕሪ ገንዘብ፣ ብፍቕሪ ገንዘብ እተነድፈ ሰብኣይ ንሪኦ ሓደ በለዓም እዩ። በለዓም ምኽሪ ኣምላኽ ክግለጸሉ፣ ክወድቕ፣ ኣዒንቱ ክኽፈተሉ፣ ክርኢ ምስ ጀመረ እሞ ንእስራኤላውያን ክረግም ተባሂሉ ብገንዘብ ምስ ኣለዓዓልዎ፣ ክረግም እንተመጸስ መርገም ዘይበጽሖ ህዝቢ ኮይኑ፣ ክረግም እንተመጸስ መርገም ዘይወድቆ ህዝቢ ኮይኑ፣ ኣምላኽ ምናልባሽ ሓሳቡ እንተቐየረ ኢሎም ናብቲ ጎቦቲ ተኸዱ፣ ሓሳብ ይቀይርን፣ ናብቲ ጎቦቲ ተኸደ፣ ሓሳብ ይቅይርን፣ ናብቲ ጎቦቲ ተኸደ፣ ሓሳብ ይቅይርን፣ ናብቲ ጎቦቲ እንተኸደ፣ ሓሳብ ይቅይርን። ገንዘብ በሊዑ እዩ እሞ፣ ኣነ ተረጊመዮም ኣምላኽ ኣይሰምዓንን እዩ። ንስኻ ግን ክመኽረካ እዚኣ ግበር ኢልዎ። ጸጽቡቓት ኣዋልድ ርኢኻ ናብቲ ሩባ ኣውርደሎም። ምስ ረኣይወን ምስ ተመነይወን ደድሕሪኤን ክዝምዉ ክብህጉ እዮም። ኣምላኾም ክቑጥዖም እዩ። ኣነ ረጊመ ዘየጥፋእኽዎምሲ ብቁጥዓ ኣምላኽ ክጠፍኡ እዮም ኢሉ መኺርዎ። እዚ ኩሉ ስለምንታይ? ገንዘብ ምእንቲ ክረክብ። ፍቕሪ ገንዘብ። እዛ ዝበልኩኹም ሓሳብ ክትርእይዋ እንተ ደኣ ደሊኹም ኣብ ዘኍልቁ ምዕራፍ 22 ክሳብ 25 ዘሎ ብምልኡ ክትርእይዎ ትኽእሉ ኢኹም። ንኹሉ ከነንብቦ ኣይክንክእልን ኢና ነቲ ሓሳቡ። ግን ኣብ ዘኍልቁ 31 ኣውፂና ግን ክነንብብ ኢና። 31። ኣብ ቁፅሪ 15ን 16ን። ሙሴ ድማ በሎም፣ "ንኹለን ኣንስቲ ዶ ብህይወት ሓዲግኩምወን? እንሆ በቲ ናይ ጴዖር ነገር ብምኽሪ በለዓም ንደቂ እስራኤል ንእግዚኣብሔር ዘጥለማኦም ንሳተን እየን። ስለዚ ኸዓ ኣብቲ ኣኼባ እግዚኣብሔር መዓት ኮነ" ይብለና። ናብ ውግእ ምስ ከዱሲ ነቶም ሰብኡት ዘበሉ ቀቲሎም፣ ድሓር ነተን ኣዋልድ ዘበላ ሒዞምወን እዮም መፂኦም እሞ፣ እዚኣተን ዘይኮናን ኢሉ ኣብቲ ዘኍልቁ ምዕራፍ 25 ከይድኩም ክትርእዩ ከለኹም ብሓደ መዓልቲ 23,000 መንእሰይ ከም ዝሞቱ እዩ ዝነግረና። እዚ ኩሉ እዚ ኸዓ ብመርገም ክሞቱ ዘይከኣሉ፣ ብሴፍ ክሞቱ ዘይከኣሉ፣ ብምኽሪ በለዓም። እሱ ኸዓ ብፍቕሪ ገንዘብ ስለ ተነድፈ ከምዚ ከም ዝኾነ ቃል እግዚኣብሔር ኣምላኽ ይነግረና። ስለዚ ቃል ኣምላኽ ክነግረና ከሎ ካብ ፍቕሪ ገንዘብ ህደሙ ክብለና ከሎ ሓደ ናይ ኣምላኽ ሰብ እዚ ክገብር ከሎ ብምርኣይ ኢኻ ናይ ኣምላኽ ሰብ ምዃኑ እተለልዮ። እግዚኣብሔር ኣምላኽ መስገን። ሓደ ናይ ኣምላኽ ሰብ መለለይኡ ካብዚ ዝኣመሰለ ህደም ካብ ዝተባህሎ ክሃድም ከሎ እቲ ህይወቱ ርኢኻ ናይ ኣምላኽ ሰብ እዩ ትብሎ። ኣብ ዝኾነ ይኹን ቦታ እንተእተኻዮስ ንኣምላኽ ደው ክብል መርገጽ ክወስድ ዝኽእል እዩ። ክትኣምኖ ትኽእል ኢኻ። You can count on him. ኣብ ሓደ ሓላፍነት እንተቐመጥካዮ፣ ኣብ ቦታ መሪሕነት እንተቐመጥካዮ፣ ንቆልዑት ሕድሪ እንተሃብካዮ፣ ክምህር ክምዕድ ንቆልዑት ሕድሪ እንተሃብካዮ፣ ክትውከሎ ትኽእል ኢኻ፣ ክትኣምኖ ትኽእል ኢኻ። ነቲ ሕድርስ ኣብ ካልእ መዓላ የውዕሎ እዩ ዝብል ስክፍታ ዘይብልካ ኮንካ ሕድሪ ክትህቦ ትኽእል ኢኻ። ናይ ኣምላኽ ሰብ፣ ሰብ ከይርእየኒ ኢሉ ዘይኮነስ፣ ናይ ኣምላኽ ሰብ ብምዃኑ፣ ናይ ኣምላኽ ሰብ ብምዃኑ ኣብ ውሽጡ ብዓሚቕ ርትዒ ተረድኦ ርድኢት ስለ ዘለዎ፣ ካብቲ ኣብ መንጎኡን ኣብ መንጎ ኣምላኹን ኮይኑ ክፈላልዮ ዝኽእል ዓይነት፣ ንኣምላኽ ኣብ ህይወት ከይገዝእን ከይነግስን ክፈልዮ ዝኽእል ዓይነት ፍቕሪ ገንዘብ ብኸምኡ ከይንደፍ ካብኡ ክሃድም ከሎ ርኢኻ ተለልዮ። ኣታ ናይ ኣምላኽ ሰብ፣ ንስኻ ግና ካብዞም ነገራት እዚኣቶም ህደም። ስለዚ ናይ ኣምላኽ ሰብ እንተ ደኣ ክንከውን ኮይና፣ እንሃድመሎም ነገራት ኣለውና። ካብኦም እንሃድሞ። ተቃወሞም ኣይበለን። ካብ ዝሙት ህደም ክብለና ከሎ ተቃወሞም ኣይበለን። ብስም የሱስ በሎ ኣይበለን። You run። ካብ ፍቕሪ ገንዘብ ተሃድም። ኣሕዋት ምስ ኣሕዋት ይባኣሱ እዮም። ገርመኩም እዩ። ኣብ ገለ ዝፈልጦም ፋሚሊ ሲ፣ እቲ ሕሳስ ልደ ኣልዒልዎም እዩ ነቶም ወለዲ እሞ፣ እቶም ወለዲ ኸኣ ሕማቕ መዓልቲ ውዒሎም፣ ንብረትና ኩሉ እቲ ሕሳስ ልደ ይውረሶ ኢሎም። እቶም ዓበይቲ ኣሕዋቱን ኣሓቱን እቲኦም ኣብ ይውረሶ ኢሎም ስለ ዝኸዱ፣ እቲ ዘረባ ናይ ምዉት ኣይተዕብሮን ኢኻ። እንታ ዘላታ ኢኻ ትገብራ። ግን ብሕማቕ ጽልኢ ጸሊኦም እቶም ኣሕዋቱ። ክሳዕ ኣብ ደቆም ዝበጽሕ እቲ ጽልኢ ቀጺሉ። ወለዶም ስለ ዘውረስዎ፣ ንገንዘብ ክብሉ ንሓዎም ክሳዕ ክስእንዎ ዝደልዩ፣ ንምቅታል ክሳዕ ድንዕ ዝበሃሉ በጺሖም። ፍቕሪ ገንዘብ፣ ፍቕሪ ገንዘብ ስድራ ቤት ይፈላሊ፣ ንሕውነት የጥፍኦ። ምስ ሓውካ፣ ምስ ሓብትኻ፣ ምስ ወላዲኻ፣ ምስ ውሉድካ። ሓደ ናይ ኣምላኽ ሰብ ካብ ፍቕሪ ገንዘብ ብምህዳም። ኣብቲ ሳንዲያጎ ከለና ሲ ገንዘብ ንእክብ ነርና፣ ኣብቲ ናይ ኣምሓርኛ ቸርች ህንፃ ክንገዝእ ንእክብ ምስ ነበርና፣ እቲ ገንዘብ ዝሕዞ ሓደ ሰብ እዩ ተገይሩ። ስለዚ 200,000 ኣዋህሊልናስ ነተን 200,000 ቁማር ተፃዊትለን፣ ኩለን ከዓ ተበሊዐን። ኣብ ጀርመን፣ ኣብ ኤውሮጳ ኣብ ዝነበረ ሕብረት ከዓ ተሓዝ ገንዘብ ናይታ ማሕበር እዩ ነይሩ። ሓደ ሓው እተን 8,000 ናይቲ ዓዲ ገንዘብ ሒዝወን ንኣሜሪካ መፂኡ። ፍቕሪ ገንዘብ፣ ማሕበር ኣምላኽ ትሰርቕ፣ ንሰብኣይኪ ትሰርቂ፣ ንሰበይትኻ ትሰርቕ፣ ንወለድኻ ትሰርቕ፣ ንኣሕዋትካ ትሰርቕ፣ መወዳእታ የብሉን። ንመሳርሕትኻ ትሰርቕ፣ ንካምፓኒ ትሰርቕ። ከተገልግል ከለኻ ኣብቲ ኣገልግሎት ካብ ኩሉ ዝገደደ ከዓ ንኩሉ ነገር ብዓይኒ ገንዘብ ትሪኦ። ስለዚ ህደም ኢልዎ። ቀዳማይ መለለይ ተነጊሩና ዘሎ ኣብዚ ንሱ እዩ። ካልኣይ፣ ሓደ ናይ ኣምላኽ ሰብ ዝልለየሉ መገዲ ደድሕሪኡ ክስዕብ ብትሪኦ ነገር እዩ። ስለዚ እሞ ኢልዎ፣ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ሓደ ናይ ኣምላኽ ሰብ ካብኡ ዝሃድሞ ነገር ኣሎ፣ ብምሉእ ልቡ ደድሕሪኡ ዝስዕቦ ነገር ከኣ ኣሎ። ናይ ኣምላኽ ሰብ ምዃኑ ብኡ እዩ ዝልለ። ሓደ እቲ ሰዓብ ተባሂሉ ዘሎ ደድሕሪ ጽድቂ ኢልዎ። እታ ናብ ምስዓብ ተተርጒማ ዘላ ደድሕሪ ሓደ ነገር ምጉያይ፣ ምህዳንን ምስላብን ዘስምዕ ሓሳብ ኣለዎ። ቀቅድሜኻ ይኸይድ ከም ዘሎ፣ ከም ዝትሰልቦ ዘለኻ ወይ ከዓ ካባኻ ዝሃድም እሞ ኣርኪብካ ክትሕዞ ኢልካ ደድሕሪኡ ትሃድኖ፣ ደድሕሪኡ ምጉያይ ጽድቂ ኢሉና ኣሎ። ሓደ ናይ ኣምላኽ ሰብ ደድሕሪ ጽድቂ ክስዕብ ከሎ ርኢኻ፣ እዚ ናይ ኣምላኽ ሰብ እዩ ንብሎ። እቲ ጽድቂ ዝብል ቃል፣ ቃል ትግርኛና እዩ። ግን እቲ ትኽክል ትርጉሙ እንታይ ማለት ምዃኑ ብዙሕ ግዜ ኣይንፈልጦን ኢና። ሕጂ ዝቐረባ ግዜ፣ ቅድሚ ወርሒ ግዜ ኣቢሉስ ኣብ ኣዲስ ኣበባ ነይረ ዝትርጉሙ ኣለዉ። ናብ ሳሆ ዝትርጉሙ፣ ናብ ብሌን ዝትርጉሙ፣ ናብ ናራ ዝትርጉሙ ኣለዉ እሞ፣ ናብኣቶም ከይድና ኮፍ ኢልና ክንዛረብ ከለና ሲ፣ እቲ ጽድቂ ዝብል ቃል ሲ ብሳሆ ስኢናሉ ቃል እንታይ ክትብሎ ትኽእል? የልቦን ንዕኡ ዝገልጽ። ሕጂ እታ ጽድቂ እንታይ ማለት ምዃና ትርጉማ ስለ ዘይፈለጥዋ እምበር፣ ኣምር ጽድቂ ዘይብሉ ሕብረተሰብ የልቦን። እታ ጽድቂ ትብል ቃል ናይ ቤት ፍርዲ ቃል እያ። ፍትሒ ንብላ። ወል እታ ፍትሒ ካብ ፈትሐ ዝብል እንዲ ንሽግር ፈትሐ ካብኣ ኢና። እታ ጽድቂ ግን ካብኣ ዝተፈለየት እያ። ስለዚ ፍትሒ ኢና ንብላ ዘለና። ናይ ቤት ፍርዲ ቃል እያ። ቅድም ጸደቅ ዝበል ቃል ዕብራይስጢ ትኽ ዝበለ ቅኑዕ ወይ ከዓ ጠዊቕካዮ ዘይጉብጥ ተሪር ዘስምዕ ሓሳብ ኣለዎ። ጽድቂ ኣምላኽ ክበሃል ከሎ ከዓ እቲ ትኽነቱስ ብባህሪ ኣምላኽ ዝቖመ፣ ብኔቸር ኣምላኽ ዝቖመ። ስለዚ ሓደ ሰብ ብግብሩ ጻድቕ ክኸውን እንተ ደኣ ኮይኑ ማዕረ ኣምላኽ ክኸውን ክኽእል ኣለዎ ማለት እዩ። ብግብሩ ጻድቕ ክኸውን እንተኾይኑ ማዕረ ኣምላኽ፣ ምስ ኣምላኽ ክመዓራረ እንተ ደኣ ኮይኑ ከዓ ወይ ንሱ ዓብዩ ዓብዩ ወሲኹ ኢቮልቭ ገይሩ ማዕረ ኣምላኽ ክኸውን ኣለዎ፣ ወይ ከዓ እግዚኣብሔር ተጨቢጡ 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 ኮንደንስድ ኮይኑ ማዕሬና ክኸውን ኣለዎ። ካልእ መገዲ የብላን። ክልቲኡ ከዓ ኣይከኣልን እዩ። ስለዚ ኣብ ቅድሚ እግዚኣብሔር ክንጸድቕ እንተ ደኣ ኮይንና በዚ የሱስ ክርስቶስ ነቲ መቕጻዕቲ ሓጢኣት ንምሉኡ ስለ ዝኸፈሎ እግዚኣብሔር ኣብ መንበር ፍርዲ ኮይኑ ናብኡ ክንመጽእ ከለና ብክርስቶስ ኣሚንና ዕዳኻ ተኸፊሉ እሞ ነጻ ኢኻ ኢለካ ኣለኹ ኢሉ ነታ ማርቴሎ ኳሕ ከብላ ከሎ ኣጽዲቕዎ ይበሃል። ስለዚ ምጽዳቕ ማለት ጁዲሻል ዲክለሬሽን ማለት እዩ። ፎረንሲክ ዲክለሬሽን ማለት እዩ። ብናይ ቤት ፍርዲ ብፍርዳዊ መገዲ ካብ ኩነኔ ነፃ ምዃንካ ምንጋር ማለት እዩ። እቲ ቃል ኣብ ዘዳግም ከይድና ክንሪኦ ንኽእል ኢና። ዘዳግም 25 ቁፅሪ 1፣ ኣብ መንጎ ሰባት ባእሲ እንተኾነ ክፍረዱ እውን ናብ ፍርዲ እንተመፁ ነቲ ቁኑዕ፣ እታ ቁኑዕ ተተርጒማ ዘላ ጻድቅ እያ ትብል እታ ቃል ናይ ዕብራይስጢ። ነቕልበሉ። ነፃ የውፅኣዮ የጽድቆ እያ ትብል። ነቲ ጻድቕ የጽድቆ። ሕጂ እንታይ ማለት እዩ? ናይ ሃይማኖት ቃል ጌርና ኢና ንወስዶ። ሲምፕል እንታይ ማለት እዩ? ነቲ ኢኖሰንት፣ ነቲ በደል ዘይብሉ ሰብ ነፃ ኢኻ ይበሎ ማለት እዩ። ስለዚ ኣብ ቅድሚ ኣምላኽ ቀሪብና ብኸምዚ እግዚኣብሔር ነፃ ኢኻ ክብለና እንተ ደኣ ኮይኑ ወይ ብግብርና ክንበቕዖ ኣለና ወይ ከዓ ንመቕጻዕትና ካልእ ኣካል ስለ ዝኸፈሎ ዕዳኻ ተኸፊሉልካ እዩ እሞ በዚ ምኽንያት እዚ ነፃ ኢኻ ክንበሃል ክንክእል ኣለና። ብኸምዚ ዓይነት መገዲ ኢና ጸዲቕና። ሮሜ ምዕራፍ 3፣ ሮሜ ምዕራፍ 3 ካብ ቁፅሪ 21፣ ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጉሌላን የልቦን እሞ ኩሎም ሓጢኦም ክብሪ ኣምላኽ እውን ስኢኖም። በቲ ብየሱስ ክርስቶስ ዝርከብ በጃ ምሕላፍ፣ እታ በጃ ምሕላፍ ተተርጒማ ዘላ ኣፖልትርኦ ትብል ግሲ እያ። ሉ ማለት ተኣሲሩ ንዝነበረ ምፍታሕ፣ ሉስ ትብል ቃል እንግሊሽ ካባይ እያ መፅያ። ትሮን ማለት ጋር ነፍሲ ወይ ከዓ ካሕሳ ማለት እዩ። ኣፖ ማለት ከዓ ካብቲ ኣሲርካ ዝነበረ ምርሓቕ ማለት ክኸውን ከሎ፣ ብጋር ነፍሲ ብምኽፋል ዝርከብ ሓርነት። የሱስ ክርስቶስ ኣብ መስቀል ተሰቒሉ ክመውት ከሎ፣ ካብ ኣዳም ዝወረስናዮ፣ ካብ ኣቦኻ ዝወረስካዮ፣ ካብ እንዳ ኣባሓጎኻ ዝወረስካዮ፣ ብዓሌት ከም ብሰንሰለት እናተተሓሓዘ ዝመፀ ዝወረስካዮ፣ ኣብ ቅድሚ እግዚኣብሔር ገበነኛ ክትከውን፣ ንሰይጣን ክትውፈ ዝገብረካ ዝነበረ ኩሉ፣ የሱስ ክርስቶስ ነቲ ጽድቂ እግዚኣብሔር ዝጠልቦ ጠለብ ድልየቱ ኣጽጊቡ፣ ኣዕጊቡ፣ ጋር ነፍሲ ህይወትና ከፊሉ ፈቲሑና እዩ። ስለዚ እግዚኣብሔር ኣምላኽ ይመስገን፣ ነቶም ጋር ነፍሲ እተኸፍለልና ብክርስቶስ የሱስ ኣሚንና ክንመጽእ ከለና፣ ኣያኻ የሱስ ዕዳኻ ከፊልዎ፣ ንጋር ነፍስኻ ከፊልዎ፣ ካብ ማእሰርትኻ ተፈቲሕኻ ኢኻ ኢሉ ነጻ ኢኻ ይብለና። እግዚኣብሔር ኣምላኽ ይመስገን። ብድሕሪኡ ቀጺሉ ክነግረና ከሎ ከምዚ ኢሉና ኣሎ ኣብቲ ቁጽሪ 25፣ ንኡ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቖሞ ኢሉና ኣሎ። እታ መተዓረቒ ተተርጒማ ዘላ ቃል ሂላስተሪዮን ትብል ቃል ግሪክ ክትከውን ከላ፣ መእለዪ ቁጥዓ ትትርጎም ቃል እያ። ነቲ ኣብ ኣምላኽ ዝነበረ ቁጥዓ ብጽድቅን ብቅድስናን ዝነድድ ቁጥዓ፣ ኣምላኽ ክትብድል ከለኻ ዝቁጣዕ፣ ዝለዓል፣ ዝነድድ ድሌቱ ኣጽጊቡ፣ ኣዕጊቡ ኣልይዎ እዩ። እቶም ተምሃሮ መጽሓፍ ቅዱስ ሳትስፋክሽን ኢሎም እዮም ዝትርጉምዎ። እግዚኣብሔር ብሞት ወዱ ዓጊቡ። ብሞት ወዱ ስለ ዝዓገበ ሕጂ ይብለና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ከምዚ ኢሉ ነጊሩና እንሆ። ቁጽሪ 26፣ ንሱ ጻድቕ ክኸውን ካብ እምነት የሱስ ንዘበሉ እውን ከጽድቕ። ጻድቕ ክኸውን ክብለና ከሎ ጻድቕ ፈራዲ ክኸውን ስቕ ኢሉ ኣይኮነን፣ ብምሕረት ስለ ዝደንገጸልና ጥራሕ ኣይኮነን እተው ኢሉና። ከምኡ እንተ ዝኸውን እሞ እሱ እውን ኣብ ሓጢኣት ሕቡር ምኾነ። ጻድቕ ፈራዲ ኮይኑ እዩ ዘጽድቐና። ጻድቕ ኮይኑ ከጽድቕ፣ ኣብ መንበር ፍርዲ ተቐሚጡ ጻድቕ ፈራዲ ኮይኑ፣ ኩሉ መዝገብካ እንተተረኣየስ፣ የሱስ ክርስቶስ ነቲ ዕዳ ንኹሉ ኣብ መስቀል ደምሲሱ ካብ ማእከል ኣርሒቕዎ እዩ። እግዚኣብሔር ኣምላኽ ይመስገን። ክምለስ እየ ናብዚ። ኣብ ቆሎሴ ምዕራፍ 2፣ ቆሎሴ ምዕራፍ 2 ቁጽሪ 14፣ ነቲ ብሕጋጋት ዝቃወመናን፣ ሕጋጋት ክብል ከሎ ሕጊ ሙሴ ማለት እዩ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ይብለና ኣሎ። ልቦና ምስ ገበርና፣ ኤጅ ኦፍ ኣካውንታብሊቲ ምስ በጻሕና፣ ንዘፍረስናዮን ንዝገሃስናዮን ዘበለ ኩሉ ይጸሓፍ ከም ዝነበረ እዩ ቃል ኣምላኽ ዝነግረና ዘሎ። ይጸሓፍ። እዚ ኸኣ በዲሉ፣ እዚኣ ኸኣ በዲሉ፣ እዚኣ ኸኣ በዲላ፣ እዚኣ ኸኣ በዲሉ ተባሂሉ ይስነድ ከም ዝነበረ። ንዓና ሕጂ ኣይረኣየናን እዩ እዚ ሃዋርያ ጳውሎስ ኣብዚ ዝገልጾ ዘሎ ፒክቸር። ኣብቲ ግዜ እቲ ግሪኻውያን ሓደ ሰብ ምስ ተኣስረ እንታይ ምዃኑ እቲ መእሰሪኡ፣ በደሉ እንታይ ምዃኑ ኣብታ ማዕጾ ናይታ ተኣሲሩላ ዘሎ ቤት ይጸሓፍ ነበረ፣ ይዝርዘር። ክንድዚ ይእወድ እዩ፣ ክንድዚ ይእወድ እዩ፣ ክንድዚ ይእወድ እዩ፣ ክንድዚ ይእወድ እዩ ተባሂሉ ብብራና ብቆርበት እዩ ዝነበረ እሞ ይጸሓፍ። እቶም ቤተሰቡ ነታ ዕድኡ ሓንቲ እንተ ደኣ ከፊሎምዋ ትፈሓቑ፣ ትድምሰስ። እታ ካልኣይቲ ተኸፊላ ትፈሓቑ፣ እታ ሳልሰይቲ ተኸፊላ ትፈሓቑ፣ እታ ራብዓይቲ ተኸፊላ ትፈሓቑ። ኩለን ምስ ተፈሓቋ ነቲ ማዕጾ ይኸፍትዎ። ካብኡ ንደሓር ኣብ ትሕቲ ዕዳ ኣይኮነን ዘሎ እዚ ሰብ እዚ፣ ነጻ እዩ። የሱስ ክርስቶስ ካብ ኣዳም ካብ ዝወረስናዮን ካብ ኣቦታትናን ካብ ኣዴታትናን ካብ ዝወረስናዮን ልቦና ጌርና ሓጢኣት ኣብ ዝቑጸረልና ግዜ ካብ ዝገሃስናዮ፣ ንሕጊ ኣምላኽ ካብ ዘፍረስናዮ፣ ኩሉ ዝተሓዝዩ፣ ተታሒዙ፣ ተቖጺሩ፣ ተጻሒፉ ዝነበረ ጽሕፈት ዕዳ፣ እዚ ኸኣ ትእወድ ኢኻ ዝብል ጽሕፈት ዕዳ ደምሲሱ፣ እዚኣ ኸኣ ኣባይ ትቆጸር፣ እዚኣ ኸኣ ኣባይ ትቆጸር፣ እዚኣ ኸኣ ኣባይ ቁጸራ፣ እዚኣ ኸኣ ኣባይ ቁጸራ፣ እዚኣ ኸኣ ኣባይ ቁጸራ ኢሉ ንኹሉ ደምሲሱ ኣብኡ ወሲዱ ቃል ኣምላኽ ክነግረና ከሎ እግዚኣብሔር ኣምላኽ ይመስገን። ንኡ ኣብ መስቀል ሸንኪሩ ንኹሉ ነቲ ዕዳ ምስኡ መስቀል ተሰቒሉ ክመውት ከሎ ኣብ ማእከል ኣብ መስቀል ሸንኪሩ ካብ ማእከል ኣርሓቖ። ማለት ኣብ መንጎኻን ኣብ መንጎ ኣምላኽን ኮይኑ ዝዓግተካ፣ ናብ ኣምላኽ ከይትመጽእ ዝኽልክለካ ዓጋቲ ጽሕፈት ዕዳ ዝተረፈ የልቦን። እግዚኣብሔር እቲ ብናቱ ጽድቂ ብናቱ ቅድስና ዝቑጣዕ ባህሪ እዩ። ብዛዕባ ሓጢኣትና ዝቑጥዖ ዝነበረ ብሞት ወዱ የሱስ ክርስቶስ ዓጊቡ። መተዓረቂ ኢልና ሂላስቶሪዮን ዓጊቡ። ሞት የሱስ ክርስቶስ ነቲ ቁጥዓ ኣምላኽ ኣዝሒልዎ። He averted the wrath of God። እግዚኣብሔር ኣምላኽ ይመስገን። ቶታሊ ነቲ ቁጥዓ ኣምላኽ ሪሙቭ ገይርዎ። እግዚኣብሔር ኣምላኽ ይመስገን። እግዚኣብሔር ኣብ መንበር ዙፋን ጸጋ ክቕመጥ ኣኽኢልዎ። ሕጂ ኣምላኽ ኣብ ዙፋን ጸጋ ተቐሚጡ ኣሎ። ዕብራውያን ምዕራፍ 4 ቁጽሪ 16 ኣብ ዙፋን ጸጋ ተቐሚጡሉ ዘሎ ዋና ምኽንያት ከኣ ጸጋን ምሕረትን ንኽህብ። ስለዚ እግዚኣብሔር ኣብ ዙፋን ጸጋ ተቐሚጡ ብክርስቶስ ኣሚንና ክንመጾ ከለና ክርስቶስ ንኹሉ ስለ ዝደምሰሶ ዕዳኻ ጋር ነፍሲ ስለ ዝኸፈለልካ ነጻ ኢኻ ኢሉ የጽድቐና። ስለዚ ብእምነት እምበር ብግብርና ኣይጸደቕናን። ምስ ጸደቕና ግና ግብሪ ጽድቂ ክንገብር ንግደድ ኢና። ሓዝዋ እዚኣ ሕጂ። እቲ ጽድቂ ማለት ብባህሪ ኣምላኽ ዝቖመ ክኸውን ከሎ፣ ነቲ ምሳናን ኣብ መንጎናን ኣብ መንጎ ኣምላኽን ዝህልወና ዓይነት ርክብ የሱስ ክርስቶስ ኣቕኒዕዎ ኣሎ። ምስ ንሓድሕድና፣ ምስ ብጻይና ንዝህልወና ርክብ ብእምነት ምስ ጸደቕና፣ ግብሪ ጽድቂ፣ ጃስቲስ፣ ከምታ ንዓኻ ክትግበረልካ ትደልያ ንኻልኦት ከኣ ምግባር ክንገብር ኣምላኽ ካባና ይጽበ እዩ ማለት እዩ። ከተዕርፍ ትደሊ ተኾንካ፣ እቲ ኸኣ ከዕርፍ ይደሊ እዩ። ክትበልዕ ትደሊ ተኾንካ፣ እቲ ኸኣ ክበልዕ ይደሊ እዩ። ክትመሃር ትደሊ ተደኣ ኾንካ፣ እቲ ኸኣ ክመሃር ይደሊ እዩ። ክትሕከም ትደሊ ተኾንካ፣ እቲ ኸኣ ክሕከም ይደሊ እዩ። ክትዓቢ ትደሊ እንተኾንካ፣ እሱ ኸኣ ክዓቢ ይደሊ እዩ። ነቲ ብመልክዕ ኣምላኽ እተፈጥረ ሓውካ ከምታ ንዓኻ ክትግበረላ ትደልያ ክንገብር። ስለዚ ደድሕሪ ጽድቂ ሰዓብ ክብለና ከሎ፣ ድሕሪ ምድሓንና ብእምነት ጸዲቕካ ኢኻ ድሕሪ ምባልና፣ ብድሕሪኡ ነቲ ምስ እግዚኣብሔር ኣምላኽ ዝህልወና ርክብን ምስ ንሓድሕድና ዝህልወና ርክብን ምሕላው። እሱ እዩ ዝነግረና ዘሎ። ከምዚ ኢሉና ኣሎ ኣብ ሮሜ ምዕራፍ 5፣ ሮሜ ምዕራፍ 5። ቁጽሪ 1፣ እምበኣርሲ ብእምነት ካብ ጸደቕና ኢሉና ኣሎ። ጸዲቕና ኢና። ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ማለት ነታ ብሞትን ትንሳኤን የሱስ ክርስቶስ ዝተረኽበት ጽድቂ፣ ጽድቃዊ ርክብና ኣይንዝረጋ። ብድሕሪኡ ምስ ኣምላኽ ኣይንበኣስ። ብሰላም ጽቡቕ ርክብ ከም ዘለና ኮይንና ንንበር። ስለዚ ብእምነት ንጸድቕ፣ ብእምነት ምስ ጸደቕና ግና ግብሪ ጽድቂ ንገብር ኢና። ምስ ኣምላኽ ብጽድቂ ንመላለስ፣ ምስ ንሓድሕድና ኸኣ ብጽድቂ ንመላለስ። ማለት ፍትሒ፣ ምዕሩይነት ንደሊ። ከምቲ ንዓና ዘድልየና ነቲ ብጥቓና ዘሎ ሰብ እውን የድልዮ ምዃኑ ንፈልጥ። ኣመንቲ ክርስትያናት እዚ ክንገብር ከለና ኣብ ማሕበር ክርስቶስ፣ ኣብ ሓዳርና፣ ኣብ ቦታ ስራሕ፣ ኣብ ካምፓኒ፣ ኣብ ሃገር፣ ኣብ ኩሉ ተፈተውቲ ንኸውን። ኣብቲ ገለገለ ዓዲ ኣይትፈልጥዎን ኢኹም ትኾኑ እምበር፣ ኣብቲ ገለገለ ዓድታት ሲ፣ ጓል ምስ ገለ ምስ ሰደድዋ፣ ካብዞም ገዛ እዚኦም ምስ እንተ ደኣ ሃልዮም ሲ ኣይትዕመፅን እያ ይበሃል። ካብ ኣባሓጎታቶም እናተወርሰ፣ ጓል ምሳኻትኩም እንተ ደኣ ከይዳ፣ ስኻትኩም ትሞቱ እምበር ኢሎም የዕብይዎም። ገሊኦም ከ ካብዞም ማይ ቤት እዚኣቶም ኣለዉ እንተ ደኣ ኮይኖም ሲ ይፍረዱና፣ ድሓን ፍትሒ ኣየጥፍዋን እዮም ይበሃሉ። ካብቶም ኣመንቲ ኣብኡ እንተልዮም ሲ ሓቂ ትጥወን እያ፣ ዓመፃ ይህሉን እዩ ንበሃል ክንከውን እዩ እቲ ቃል ኣምላኽ ዝነግረና። ደድሕሪ ጽድቂ ብምስዓብ እዩ ዝፍለጥ። ድሕሪ ምድሓንና ኣብ ቲቶስ ከነውፅእ ኢና። እግዚኣብሔር ኣምላኽ መስገን። ቲቶስ ምዕራፍ 2 ቁፅሪ 11፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጽኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስን ምግላጽ ክብሪ እናተጸቤና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። ጸጋ ኣምላኽ ተገሊጹ ምድሓን ኣምጽኡ። እቶም ድሒንና ኢና እንብል፣ ጸጋ ኣምላኽ ኣድሒኑና እዩ እንብል ኣመንቲ፣ እቲ ዘድሓነና ጸጋስ ይምህረና ኸ ኢልና። ክልተ ነገር ይምህረና እዩ። ሓደ ክንክሕዶ ዘለና ነገር ይምህረና እዩ። ካልኣይ ክንስዕቦ ዘለና ነገር ይምህረና እዩ። ድሒነ እየ ኢልና እቲ ጸጋስ ኣድሒኑኒ እዩ ኢልና፣ እቲ ዘድሕን ጸጋሲ ዓለማዊ ትምኒትን ግፍዕን ክትክሕድ ከኣ ይምህር እዩ ኢሉና ኣሎ ቃል እግዚኣብሔር። እሞ እቲ ዘድሓነና ጸጋ ኣድሒኑና እዩ ንብሎ፣ ዓገፋ ዓለማዊ ትምኒትን ግፍዕን ክንክሕድ ዘይምህረና ኣሎ እንተ ደኣ ኮይኑ፣ እታ እምነትና ምናልባሽ ዘይተድሕን ኣፍኣዊት እምነት፣ ልባዊት ዘይኮነት፣ እተድሕን ናይ ሓቂ እምነት ዘይኮነሲ ኣፍኣዊት እምነት ከይትኸውን ክንሓትት ይግባእ እዩ። ኣብ ያዕቆብ ዘይተድሕን ከላስ ኣጉል ውሕስነት እትህብ እምነት ተገሊጻ ኣላ። ምዕራፍ 2። ጸጋ ኣምላኽ ምስ ተገልጸ፣ ተገሊጹ ምስ ኣድሓነና፣ ካብ ባርነትና ምስ ፈትሓና፣ ዓለማዊ ትምኒት፣ ግፍዒ፣ እተን ቀዳሞት እተን ኣሓትና ዓለማዊ ትምኒት ተባሂሉ፣ ድሓር ከኣ ኣብ ጴጥሮስ እውን ኣሎ፣ ኣብ ጢሞቴዎስ እውን ኣሎ፣ ብስልማትክን ከኣ ከም ዝበላ ምስ ተባህለ፣ ኩላተን እቲ ተሰቂረንኦ ዝነበራ ኩሉ ኣውፅኦንኦ እየን እሞ፣ ድሓር፣ ከምኡ እንተ ደኣ ጌራ ኮይናስ እዚኣ ዓለማዊት እያ ዓይነት እናተባህላ ኣውፅኦንኦ እየን። ድሓር ንዓበና ምስ ከድና፣ ብዛዕባ ምንታይ ይዛረብ ከም ዘሎ እናፈለጥና ምስ ከድና፣ ደቂ 40ን ገለን ደቂ 50 ዓመት ምስ ኮና ምስ ተፈለጦ፣ ነዊሕ ዓመታት ገዲፈንኦ ስለ ጸንሓስ ጠሚም እንዲ ዝበሃል ሓቂ፣ ጠሚም እዩ። ምስ ጠመመ፣ ተን ገሊአን ሕጂ ሲኣኽለና ከምኡ ኢሉ ይሕለፍ ኢለን እየን። ተን ገሊአን ግን ደቂ 50 ምስ ኮና ከም ብሓድሽ ተሰቒረን እየን። እቲ ዓለማዊ ትምኒት ዝብሎ ዘሎ ምናልባሽ ብኸምኡ ወዲ ከምኡ እንትርጉሞ ከይንኸውን፣ እቲ ግፍዒ ዝዛረቦ ዘሎ ዘይጽድቂ ዘስምዕ ሓሳብ እዩ ዘለዎ። ዓመፅ ማለት ናይቲ ካልእ ሲ ትመሰሉ እቲ ዝግብኦ ነገር ምሕዳግ። ካብቲ ደረት ናትካ ሓሊፍካሲ ተዳፊእኻ ናብቲ ደረት ናይ ካልኦት ከይድካ ንዕኦም ዝግባእ ነገር ምውሳድ እዩ ዝገልጾ ዘሎ። እዚ ክንክሕድ ናትካ ኣይትገድፍን ዘይናትካ ኣይትደልን ትኸውን ማለት እዩ። ብድሕሪኡ ብጥንቃቐ፣ ብጽድቂ፣ በምልኾ ክንነብር ብቐጻሊ ይምህረና እዩ። እቲ ዘድሓነና ጸጋ ኣብቲ ውሽጥና ድምፂ ብዘይብሉ ራእይ ኣይንርኢ፣ ድምፂ ኣይንሰምዕ፣ ሕልሚ ኣይንሓልም፣ ግን ኣብቲ ውሽጢ ይምህረና፣ ኢንቱይቲቭሊ ይምህረና እዩ። እታ ትግርኛ ክጥቀመላ እንተ ደኣ ፈቒድኩም ብለይ፣ ገምሪ ንብል ዲና ሓቀይ? ብገምሪ ይምህረና እዩ። ማለት ድምፂ ብደገ ዝኾነ ይኹን ነገር ከይተሰማዓና ከሎ፣ ዝኾነ ይኹን ከይሰማዕና ከለናስ ኣብቲ ውሽጥና ይፍለጠና እዩ። ውሉድ ኣምላኽ ምዃንና እቲ መንፈስ እግዚኣብሔር ምስ መንፈስና ኮይኑ ከም ዝምስክረልና፣ ከምኡ ኸዓ ኣየናይ ምዃኑ እቲ ክንገብሮ ዘለና እንታይ እውን ክንሓድግ ከም ዘለና ኣብቲ ውሽጥና ይፍለጠና እዩ። ዘይቲ ምስ ተለኣኸና ኣብዚ ርእስና ከምዚ ጥልል ከም ዝብለና፣ ወይ ከዓ ማይ ምስ ሰተና ኣብቲ ውሽጥና፣ ወይ ከዓ ዝኾነ ይኹን ሎሽን ምስ ገበርና ኣብቲ ቆርበትና ከም ዝስማዓና ኣብቲ ውሽጣዊ ሰብና ከምኡ ይፍለጠና እዩ። እቲ ጸጋ ኣምላኽ፣ ኣምላኽ ዝቕበሎን ዘይቅበሎን ነገር ይምህረና እዩ። እሞ እቲ ጸጋ ምስ ኣድሓነናስ ብጽድቂ ንበሩ እዩ ዝብለና። እቲ ጽድቂ ኸዓ ናብዚ ንዓቐብ ገጹ ምስ እግዚኣብሔር ሆሪዞንታል፣ ቨርቲካል ንጓድም ምስቶም ኩላቶም ምሳና ዝራኸቡ፣ ምስ ውሉድና ድዩ፣ ምስ መገላገልትና ማሕበር ድዩ፣ ምስ ሰበይትና ድዩ፣ ምስ ሰብኣይና ድዩ፣ ምስ መሳርሕትና ድዩ፣ ምስ መንግስቲ ድዩ? ሓደ ግዜ ጠልቀፍቀፍ ክብል ኣነ ኣብ ካሊፎርኒያ፣ ኣብ ሎስ ኣንጀለስ እቶም ቤት ፍርዲ ይፅውዑና እዮም እሞ፣ ቡን ኣስትዮም ኣቑሪሶም ኦሪንቴሽን ይህቡና። ፓስተራት ክትኮኑ ከለኹም ክሳዕ ክንድዚ ንኣባላትኩም ከይድኩም ገለ እንተ ደኣ ተቢሎም ክትማጎትሎም፣ ከምዚ ኢልኩም ምስክርነት ክትህብሎም ትኽእሉ ኢኹም። ካብዚ ተሓሊፎም ግን ካብኡ ንደሓር ናይ ፖሊስን ናይ ገለን ስለ ዝኾነ ጠጠው ክትብሉ ኣለኩም። ኣት ዘ ሴም ታይም ከዓ ፓብሊክ ሰርቫንት ስለ ዝኾንኩም ኣቦኡ ንቆልዓ ሃሪምዎ ስምብራት ሒዙ እንተመፂኩም ናብ ፖሊስ ደውሉ። ሰብኣይ ናብ ሰበይቱ ከምኡ እንተገይሩ ናብ ፖሊስ ደውሉ። እንተ ዘይደዊልኩም ግን ብምኽንያትኩም ንስኻትኩም ንጃስትስ ከዓ ኣምፅፅዎ ስለ ዘለኹም ካልእ ሳዕቤን ኣለዎ ኢሎም ይነግሩና እዮም። እሞ ንሕና ሲ ተመርዒኻ ተፋቲሕኻ ከም ብሓድሽ ምምርዓው ኣይንኣምን ኢና ኢለ ጠልቀፍቀፍ ክብል ተዛሪበ። እቲ ዳኛ "Are you kidding me?" ኢልኒ። ናትኩም ኣባላት ተመርዕዮም ተፋቲሖም፣ ተመርዕዮም ተፋቲሖም ከም ብሓድሽ ከም ዝተመርዓው ፋይላት ዶ ኸርእየካ ኢልኒ። እቲ ናይ ሓሶት ምምርዓው ንብሎስ ኣብኣቶም ኩሉ ኣብቲ መዝገብ ኣሎ። ተመርዒኻ ተፋቲሕኻ ድሕሪኡ ተመርዒኻ ኢኻ። ንመንግስቲ ምሕሳው ምሕሳው ኣይኮነን ኢልና ኢና ንሕና ወሲድና። ንመንግስቲ ምሕሳው ምሕሳው ተዘይኮይኑ ንሰበይትኻ ምሕሳው እውን ምሕሳው ኣይኮነን፣ ንውሉድካ ምሕሳው እውን ምሕሳው ኣይኮነን። መወዳእታ የብሉን። ብጽድቂ ምንባር ንኹሉ እዩ። ሕራይ እምበኣር ኣርሒቕና ከይንኸይድ እሞ ኣማን ምድርባይ ከይትጅምሩ ናባይ ገጽኩም። ብጽድቂ ክንነብር እቲ ቃል እግዚኣብሔር ኣምላኽ ዝነግረና ደድሕሪ ጽድቂ ሰዓብ። እቲ ናይ ኣምላኽ ሰብ ርኢኻዮ ሲ ሰብ ይርኣዮ ኣይርኣዮ ደድሕሪ ጽድቂ ክኸይድ ብምርኣይ እዩ ዝልለ። እግዚኣብሔር ኣምላኽ ይመስገን። እቲ ቀዳማይ መለለዩ ካብኡ ክሃድም ርኢኻ ተለልዮ። እቲ ካልኣይ ብጽድቂ ደድሕሪ ጽድቂ ክስዕብ ቅልጥፍ ቅልጥፍ ኢለ ክኸይድ እየ። ነታ ሳልሰይቲ ትንክፍ ከብላ እየ። እዛ ዓንዲ ንምንታይ ከም ንበጽሕ እንዴ? ደድሕሪ ኣምልኾ ክስዕብ ምርኣይ። ሕጂ እታ ኣምልኾ ትብል ቃል ቁሩብ ሕውስውስ ኢላትና እያ ዘላ። እታ ኣምልኾ ንብላ ዘለና ኣብቲ መጽሓፍ ቅዱስ ትግርኛና ዘለናን እታ ሕጂ ንሕና ንጥቀመላ ዘለና ኣጠቓቕማን በበይና እያ። እቲ ኣምልኾ ንብሎ ዘለና ሕጂ ንሕና ካብ ናይ ኣምሓርኛ ዝወሰድናዮ እዩ። ኣብ ኣምሓርኛ ነቲ ስግደት፣ ነቲ ወርሽፕ ኣምልኾ እዮም ዝብልዎ። ኣብ መጽሓፍ ቅዱስ ትግርኛ ግን ኣምልኾ ዝብል ቃል ስምዒት ፍርሃት እግዚኣብሔር ኣብ ልቢ እዩ ዝገልጽ። ስለዚ እቲ ኣምልኾ ክብል ከሎ ሕጂ በቲ ትሰምዕዎ ወይ ከዓ ትብልዎ ብኸምኡ እንተ ደኣ ርኢኹሞ ክንሽገር ኢና። እቲ ኣብዚ ዘሎ፣ እታ ኣምልኾ ተተርጒማ ዘላ ቃል ኣብዚ ይሶበያ ትብል ቃል እያ። እታ እዩ ትብል ብቕድሚት ዘላ ጽቡቕ፣ ሰናይ፣ ግሩም፣ ንኡድ ዘስምዕ ትርጉም ዘለዋ ተወሳኸ ግሲ እያ። እታ ሰቦማይ ትብል ቀንዲ ጉንዲ እታ ግሲ ኸዓ ምፍራህ፣ ምግዛእ፣ ምምላኽ ማለት ትምለኸሉ፣ ኣብ ትሕቲ ቁጽጽር ትኸውን። ክልቲኦም ቃላት ብሓንሳእ ተጸሚሮም ሓደ ቃል ምስ ኣቖሙ፣ ንኡድ ስምዒት ፍርሃት፣ ጽቡቕ ስምዒት ፍርሃት፣ ኣኽብሮት። ንኡድ ንእግዚኣብሔር ዝግዛእ ስምዒት ፍርሃት። ኣብቲ ናይ ኣምሓርኛ እንታይ ኢሎም ጸዊዖምዋ ኣለዉ? እግዚኣብሔር መምሰል ኢሎም ተርጒሞምዋ ኣለዉ። ነዚኣ ኣምልኾ ኢሎም ኣይኮኑን ተርጒሞምዋ ዘለዉ። እንታይ ኢሎም እዮም ተርጒሞምዋ ዘለዉ? እወ። ስለዚ እታ ቃል 15 ግዜ ኣብ ሓድሽ ኪዳን ንረኽባ ኢና። ንኹላቶም ከይድና ክንሪኦም ኣይንኽእልን ኢና፣ ግን ዝተወሰኑ ግን ክርኢ ኢና። ኢዩሰቤስ ዝበሃል ቃል ከኣ ኣሎ፣ ቅጽል እዩ እዚ። ኣርባዕተ ግዜ ኣብ ሓድሽ ኪዳን ረኺብናዮ ኣለና። ጽድቂ ወይ ጻድቕ ኢሎም ተርጒሞምዎ ኣለዉ። ከመይ ገይሮም ከም ዝትርጉምዎ ተሸጊሮም እዮም መስለኒ እቶም ኣቦታትና። እቲ ተውሳኸ ግሲ ኸኣ ዩስቤኦስ ዝብል ተውሳኸ ግሲ ወይ ከዓ ኣድቨርብ ኣብዚ ቲቶስ ቅድም ዘንበብናዮ ምዕራፍ 2 ቁጽሪ 12ን 13ን ብጥንቃቐን ብጽድቅን በምልኾን ክብል ከሎ፣ ስለዚ በምልኾ ክብል ከሎ ክንነብር ክንብለና ከሎ ኣብ ሰሙን ሓደ መዓልቲ ምጽኢና ኣብዚ ክንዝምር ማለት ኣይኮነን። ናብራና ክንነብር ከለና፣ ክንድቅስ ከለና፣ ክንትንስእ ከለና፣ ክንሓስብ ከለና፣ ክንዛረብ ከለና፣ ክንሰርሕ ከለና፣ ክንኣቱ ክንወጽእ ከለና፣ ሓደ ካብቶም ቀዳሞት ሰበኽቲ እዚ ተመርዒዩ እሞ ምስ ተመርዓወ ኣብ ኢትዮጵያ ዝነበሩ ማለት እዩ፣ ሃኒሙን ኣይዶም ናብ ናዝሬት ሃኒሙን ተባሂሉ በቲ ናይ ቀደም ግዜ እዩ ማለት እዩ። ደሓር፣ እዚ ሳእኑ ከጽርግ፣ ከወልውል ማለት እዩ። ኮፍ ኢሉ ከወልውል ከሎ ደሓር፣ ኣማስል ኣማስል ኣቢልዎ እቲ ስታይ ጽቡቕ በደንብ ጥረገው እንጃ ኢልዎ። እዚ ኸዓ ሰባኪም ይሳደባል እንዴ ኢልዎ። ሰባኺ ምዃኑ ይፈልጦ እዩ ማለት እዩ። ኣምልኾ ኣብ ግዜ ሃኒሙን፣ መኪና ክትዝውር ከለኻ፣ ቁርጽ ከብለካ ከሎ፣ መገዲ ናትካ ክነሳ ቁርጽ ኣቢልካ ክኸይድ ከሎ፣ ኣብ ኩሉ፣ ኣብ ኣተሓሳስባኻ፣ ኣብ ኣረኣእያኻ፣ ዳዊት ጫፍ ክዳን ናይ ሳኦል ቁርጽ ምስ ኣበለ ልቡ እንታይ ገበረ እዩ ዝብለና? ልብኻ ዝወቕዓካ ኸውን። ኣብቲ ውሽጥኻሲ እዚ ኣምልኾ ዝኽሉ ከሎ ዘይግቡእ ክትሓስብ ወይ ክትገብር ከለኻ ልብኻ ዝወቕዓካ ትኸውን። እሱ እዩ እቲ ኣምልኾ ዝብለና ዘሎ። ስምዒት ፍርሃት እግዚኣብሔር ኣብ ልቢ እዩ እቲ ኣምልኾ። እዚ ኣብ ውሽጢ እዩ። ጽድቂ ምስ ካልኦት ብደገ ዘለና ርክብ እዩ ዝገልጽ። ኣምልኾ ግና ኣብቲ ውሽጥና ምስ ናይ ግንዛቤ እግዚኣብሔር ኣምላኽ መን ምዃኑ፣ ዕብየቱ፣ ንጽህንኡ፣ ቅድስናኡ፣ ጽድቁ፣ ግርማኡ፣ ክብሩ ኣብቲ ውሽጥኻ ዝፍለጠካ ኣምላኽ ዓብዪ እዩ ዝብል ኣብ ውሽጥና ዝፍለጠና እሞ ነቲ ዕብየቱ ዝመጣጠን ንዕኡ ዝበቅዕ ዓይነት ፍርሃት፣ ኣኽብሮት ኣብቲ ውሽጥና ሓዲሩ ክነብር ከሎ ኣምልኾ ይበሃል። ስለዚ ሓደ ናይ ኣምላኽ ሰብ ደድሕሪ ኣምልኾ ክስዕብ ከሎ ርኢኻ ናይ ኣምላኽ ሰብ እዩ ትብሎ። ኣምልኾ ኸዓ ትለማመዶ ነገር እዩ። ማለት እናጉደልካ፣ እናጉደልካ፣ እናጉደልካ ክትከይድ ትኽእል ኢኻ። እናወሰኽካ፣ እናወሰኽካ፣ እናወሰኽካ እውን ክትከይድ ትኽእል ኢኻ። ኣብ ጢሞቴዎስ ከነውፅእ ኢና እሞ ምዕራፍ 4፣ ቀዳማይ ጢሞቴዎስ ምዕራፍ 4። ቁጽሪ 6 ጀሚረ ከንብቦ እየ። ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ። እዚኣ ንእሽቶ ግልጽ ኣቢለያ ተሓለፍኩ ደሓን ይመስለኒ። እታ ዕላል ኣንስቲ ትብል ዘላ ኣብቲ ትግርኛና ዕላል ኣረግቶት ኣንስቲ እያ እታ ቃል ግሪኽ። ሓዝዋ ኢኹም። ኣብቲ ግዜ እቲ እተን ኣንስቲ ደቂ ደቀን ምስአን ኮፍ ምስ በሉ፣ እቲኣቶም ናይ ጉልበት ስራሕ ስለ ዝኾነ ክሰርሑ ምስ ከዱ እቶም ወለዶም እቶም ቆልዑት ደድሕሪኦም ጎየን ከርክብኦም ክሕዝኦም ስለ ዘይክእላ ዘሎን ዘየሎን ጽውጽዋይ ዛንታ እየን ዝነግርኦም። እቶም ቆልዑት ሕጂ ምስዚ ኩሉ ዓቕሞም ምስዚ ኩሉ ጉዮኦም ነቲ ዛንታ ክሰምዑ ኣፎም ሃህ ኣቢሎም ኣብታ ዙርያ ከቢቦም ውዕሉ ማለት እዩ። ሕጂ ኣብ መወዳእታ ዝኾነ ይኹን ቁም ነገር ዘይብሉ መትሓዝ ቆልዑት ገይረን ዝዛረብኦ ዕላል ኣረግቶት ኣንስቲ ማለት እያ። ዘረባ ኣንስቲ ቁም ነገር የብሉን ማለት ኣይኮነትን። ሕራይ፣ እዚ ሒልና እምበኣር ሕጂ ይብለና ኣሎ፣ ንነገር ቅለትን ንዕላል ኣንስትን ንዕላል ኣረግቶት ኣንስትን ካባኻ ኣርሕቆ። ቁም ነገር ንዘይብሉ፣ ዝተሓዝ ንዘይብሉ ማለት እዩ። ንርእስኻ ግና ኣምልኾ ኣልምዳ። እታ ኣልምዳ ተተርጒማ ዘላ ቃል ጉምናዚኦ ትብል ግሲ እያ። ጂምናዝየም ትብል ቃል ካባይ እያ መጺኣ። ጂም ካባይ እያ መጺኣ። ስለዚ ንኣካላትካ ንጭዋዳታትካ ኤክሰርሳይዝ ጌርካ ሳምቡእኻ ብትኽክል ከተንፍስ፣ ልብኻ ኸኣ ናይ ደም ዑደት ብትኽክል ስርሑ ምእንቲ ክገብር፣ ኦክስጅን ናብ ሓንጎልካ ንኽኸይድ፣ እዚ ኩሉ ከም ዝገብር፣ ልክዕ ከምኡ ኸኣ ኣምልኾ ንልብኻ ኣብ ጂም ከይድካ ፊዚካሊ ኤክሰርሳይዝ ከም ትገብር፣ ኤክሰርሳይዝ ዝግበር ነገር እዩ ኢልና። ንገዛእ ርእስኻ ኣምልኾ ኣልምዳ። ምስ ኣምላኽ ምድፋር ትለምድ ኢኻ። ንኣምላኽ ምፍራህ ከኣ እናማዕበልካዮ፣ እናኾስኮስካዮ፣ እናኾስኮስካዮ፣ እናኾስኮስካዮ ዝኸይድ ነገር እዩ። ስለዚ ንርእስኻ ስምዒት ፍርሃት ኣምላኽ ኣብ ልቢ ኣልምዳ፣ ኮስኩሶ። እናጠሓስካዮ ክትከይድ ከለኻ ኣብ መወዳእታ ሕልናኻ ብመዓለም ከም እተዓለመ ክኸውን እዩ። ንዓባ ተበልካያሲ ኣምላኽ ከም ዘሎ ናብ ጥፍኣት እናኸድካ ከለኻስ ምልክት ዘይህበካ፣ ትጠፍእ ኣለኻ ዝብል ምልክት ዘይህበካ፣ ኣብ መወዳእታ ናብ ከምዚ ዓይነት ክትበጽሕ ከለኻ እግዚኣብሄር እንታይ እዩ ዝገብር? ጥሒስካዮ ኸድካ፣ ጥሒስካዮ ኸድካ፣ ጥሒስካዮ ኸድካ፣ እሱ ኢኻ መሪጽካ፣ እሱ ካብ መረጽካስ እሱ ይኹን ዕድልትኻ ኢሉ ይገድፈካ። ልክዕ ከምቲ ኣብ ዘበን ኖህ፣ መንፈሰይ ንሓዋሩ ምስ ስጋን ደምን ኣይጻረርን እዩ እሞ 120 ዓመት ሂበዮም ኣለኹ ኢሉ። እተን 120 ዓመት ምስ ኣበሎም፣ ካብኡ ንደሓር እቲ መንፈስ ኣምላኽ ዘይጻረሮም ኮይኑ ነጻ ኩላቶም ማይ ኣይሂ ምስ መጸ ጠፊኦም። ሞሪስ ዝበሃል ኣሎ፣ ሓደ ሳይንቲስት፣ ክሬሽኒስት ሙዚየም ጀመረ ኣብ ኣሜሪካ። Biblical Basis for Modern Science ዝብል መጽሓፍ ኣላቶ። ተንብዋ ተኽኢልኩም ኣንብብዋ። ክልተ ሰብ ክልተ ቆልዑት እንተዝወልዱ፣ ንሳቶም ከዓ ክልተ ቆልዑት እንተዝወልዱ፣ ሲምፕል ናይ ማትማቲክስ ፎርሙላ ወሲዱ፣ ካብ ኣዳም ክሳዕ ኖህ ዘለዉ ህዝቢ ክንድዚ ሕጂ ኣብ ዓለም ዘሎ ህዝቢ። እሱ ክጽሕፍ ከሎ ኣስታት 6 ቢልዮን እዩ ነይሩ። ሕጂ 8 ቢልዮን እዩ። ኩሉ መዓስ እዩ? ቅድም ትማሊ መዓስ ርእየ ኣለኹ። ስለዚ ክንድኡ ዝኣክል ህዝቢ ነይሩ እዩ ኢሉ። እግዚኣብሔር ብዝሒ ህዝቢ ይጠፍእ ስለ ዘሎ ኣይድንግጽን እዩ። ጥሒስካዮ፣ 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 ሓጢኣት ክሳዕ ሰማይ ምስ በጽሐ ብማጆሪቲ ኣይሰዓርን እዩ ጽድቂ ኣምላኽ። ኣጥፊእዎም። እቲ ጸረ ክርስቶስ ክመጽእ ከሎ ኸኣ ብሕጂ ኣብ ካልኣይ ተሰሎንቄ ምዕራፍ 2 ክምለስ እየ ናብዚኣ። ካልኣይ ተሰሎንቄ ምዕራፍ 2 ከምዚ ኢሉና ኣሎ። ካብ ላዕሊ ክትጅምርዎ ትኽእሉ ኢኹም። ነቲ ሓሳቡ ክትርእይዎ እንተ ደኣ ደሊኹም ካብቲ ቁጽሪ 1 ጀሚርኩም። ኣነ ግና ካብ ቁጽሪ 9 ዋላ ካብ ቁጽሪ 11 ዘሎ ከንብቦ እየ፣ ዋላ ካብ 9። እቶም ዝጠፍኡ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይ እዚ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶት ብሓይሊ ሰይጣን እዩ ዝኸውን። እንታይ ኢሉና? ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ። ሽዑ ቁጽሪ 11ን 12፣ ስለዚ ኸኣ እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኹሎም ምእንቲ ክፍረዱ፣ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደሎም ይብለና። ኣብ ሮሜ ምዕራፍ 1 እውን ከምኡ ዝብል ኣለና። የሕሊፉ ይህበካ። ሕልናኻ እናነገረካ ጥሒስካዮ ክትከይድ፣ ዘየኣምልኾ ንርእስኻ እናልመድካያ ምስ ከድካ እግዚኣብሔር እሱ ተደኣ ኮይኑ ምርጫ ናይ ህይወትካ እሱ ይኹን ናይ መወዳእታ ዕድል ተኻኢሉ ይፈንወካ። ብድሕሪኡ ንምንስሓ እውን ዕድል ኣይትረክብን ኢኻ። ኣይ ካንት፣ ክንስሕ ኣይክእልኒ፣ ኣይ ካንት እናበሉ ዝሞቱ ሰባት ርኢ ኣለኹ። ንዓባ በጃኻ ከይሞቱ ከለዉ ኣርኪብናዮም። ተመለስ እባ ንዓ በጃኻ። ነስሓሲ እግዚኣብሔር ዝህቦ ነገር እዩ እምበር፣ ኣብ ዝደለኻ ስቕ ኢልካ ኣልዕል ኣቢልካ ትወስዶ ነገር ኣይኮነን። የሕሊፉ ህበካ እዩ። ሕልናኻ ብመዓለም ከም እተዓለመ ይኸውን። በቲ እወታይ ገጹ እንተ ደኣ ኸድካ ኸኣ፣ ንኣምላኽ እናሰዓብካዮ፣ ንርእስኻ ኣምልኾ እናልመድካያ፣ ንርእስኻ ኣምልኾ እናልመድካያ ክትከይድ ከለኻ፣ ክልተ ተስፋታት ኣለዎ። ሓደ፣ ነዛ ሕጂ ዘላ ህይወት እዚኣ ተስፋ ኣለዎ ኢሉና ቃል እግዚኣብሔር ኣብዚ ጢሞቴዎስ ዘለና ምዕራፍ 4። እቲ ስጋዊ ምልማድ ንስኣታ ጉምናዞ ንቁሩብ ነገር ይጠቅም እዩ ኢሉና። ንቁሩብ ነገር እዩ ዝጠቅም ኢልና ክትወስድዎ እንተ ደኣ ደሊኹም፣ ፊዚካል ኤክሰርሳይዝ ንቁሩብ እዩ እምበር ይጠቅም እዩ ኢልኩም ኣሎ። ስለዚ ኣትሊስት ደቂ 70 ክሳዕ ትኾኑ፣ ደቂ 80 ክሳዕ ትኾኑ ክትጸንሑ፣ እቲ ልብኹም፣ ሳምቡእኹም ኩሉ ፕሮፐርሊ ፋንክሽን ክገብር ኤክሰርሳይዝ ግበሩ። ይጠቅም ኢሉና ኣሎ። ንዘለኣለም ኣይሳገርን እዩ። ኣብዚ ምድሪ እዚ ክሳዕ ዘለኻ ግና ንቁሩብ እዩ እምበር ይጠቅም እዩ ኢሉና ኣሎ ቃል እግዚኣብሔር። ስለዚ ሕልፍ ኢለዮ ክኸይድ እየ፣ ብዛዕባኡ ኸኣ ይዛረብ ዘሎ። ቀጺሉ ክነግረና ከሎ፣ ኣምልኾ ግና ንኹሉ ይጠቅም፣ ነዛ ሕጂ ዘላ ህይወት እዚኣን ነታ እትመጽእ ከኣ ተስፋ ኣለዎ። ነዛ ሕጂ ዘላ ህይወት እዚኣ ክብል ከሎ፣ ጥዑይ ሓዳር ክህልወካ፣ ጥዑያት ውሉድ ክህልወካ፣ ጥዑያት ኣዕሩኽ ክህልዉኻ፣ ኣብ ስራሕኻ ተፈታዊ ክትከውን፣ ኣብቲ ካምፓኒ ጽሩዑይ፣ እሙን፣ ተፈታዊ ክትከውን፣ ፕሮሞሽን ትረክብ ክትከውን፣ ናብዛ ምድሪ እዚኣ ንትነብሮ ናብራ ቅሱን ክትከውን፣ ኣእምሮኻ ቅሳነት ዘለዎ፣ ውግእ ሕድሕድ ንሓድሕዱ ዝዋግኦ ዓይነት ሰብ ዘይኮንካ ክትከውን፣ ኩሉ ህይወትካ ውሁድ ስሙር ክኸውን ይገብረካ እዩ። ነታ ትመጽእ ዘላ ህይወት ከኣ ተስፋ ኣለዎ። ኣምልኾ ጠቕሚ እምበር ክሳራ የብሉን። ንክርስቶስ ምስዓብ ረብሓ እምበር ክሳራ የብሉን። ንርእስኻ ኣምልኾ ኣልምዳ። ሓንቲ ጥቕሲ ከንብብ እየ እሞ ክውድእ እየ። ኣይ ቲንክ ሓደ ሰዓትን ፈረቓን ኣቢለ ከይደ ኣለኹ። ትማሊ ሰዓትን ፈረቓን ኣቢለ እየ ከይደ። ስለዚ ጠጠው ከብላ እየ። ኣብ ዕብራውያን ከይድና ነውፅእ። ምዕራፍ 5። ዕብራውያን ምዕራፍ 5 ከምዚ ኢሉና ኣሎ ቃል እግዚኣብሔር ካብ ቁፅሪ 11። ብዛዕባኡ ብዙሕ ነገር እንብሎ ነይሩናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘመኑስ መምሃራን ክትኮኑ እኳ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህሩኹም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። እታ ቆልዓ እዩ ተተርጒሙ ዘላ፣ እታ ቃል ናይ ግሪኽ ካብ ወዲ 6 ዓመት ንታሕቲ ዘሎ ክገልጹ ዝጥቀሙላ ቃል እያ። ቆልዓ እዩ። እቲ ጸባ ዝቕለብሲ፣ በቲ መንፈሳዊ ጸባ ዝቕለብ ካብ ደረጃ ዕድመ 6 ዓመት ካብኡ ንታሕቲ ዘሎ መንፈሳዊ ደረጃ እዩ ዘለዎ። እዚ ጸባ ዝቕለብ እንታይ እዩ ዘድልዮ? ብኸመይ ኢኻ ድሒንካ? ብጸጋ ኢኻ ድሒንካ። እግዚኣብሔር ምሒሩካ እዩ። እግዚኣብሔር ሰናይ ገይሩልካ እዩ። እሱ እቲ ጸባ። እናዓጸመ ክኸይድ ከለኽ እንታይ? ንክርስቶስ ሰዓቦ፣ መስቀል ካልዕል፣ ንርእስኻ ቅበጽ። ፍቓድ ኣምላኽ እንታይ ምዃኑ ፍለጥ። ንፍቓድ ኣምላኽ ኩሉ ህይወትካ ሰዊእኻ ሰዓቦ። ክሳዕ ሞት እሙን ኩን ዝብል ዓይነት ትእዛዛት ኣሎ። እቲ ትምህርቲ ሓድሽ ኪዳን ኣብ ክልተ እዩ ዝምቀል። እቲ ቀዳማይ ክፋሉ እንታይ እዩ? እግዚኣብሔር ካብ ቅድሚ ምስራት ዓለም ዝሓረየና ምሕራይ ጀሚሩ ክሳዕ እቲ የሱስ ክርስቶስ ምእንታና ኣብ መስቀል ሞት በጃነት መይቱ ዘድሓነናን ወንጌል ክንሰምዕን ክንኣምንን ከለና መንፈስ ቅዱስ ከም ብሓድሽ ዝወለደና ማሕተም ኮይኑ ኣብ ልብና ዝሓደሮ እቲ ብኸምኡ ብነጻ ዝተዋሃበና ዘበለ ይዛረብ። ካብቲ ፍርቁ ንደሓር ግን እዚ ካብ ተገበረልኩምሲ ውሬታ ከም ትመልሱ ኮንኩም እዚ ኸኣ ግበሩ ዝብል ኣለዎ። ስለዚ እቲ ጸባ ዝቕለብ ቆልዓ እዩ ይብለና ኣሎ። ማለት ካብ ደረጃ ወዲ 6 ዓመት ንታሕቲ ዘሎ ዓይነት ቆልዓ እዩ ኢሉና። እሞ ብናይ ጽድቂ ነገር ፍቱን ኣይኮነን። እታ ፍቱን ተተርጒማ ዘላ ቃል ምኩር ኣይኮነን፣ ኤክስፐሪያንስድ ኣይኮነን። ብቃል ጽድቂ ኤክስፐሪያንስድ ኣይኮነን። ኣብ ግዜ ሓዘን እቲ ኣምላኽ እተዛረቦ ቃል የጸናንዕ ምዃኑ ብተመክሮ ይጠዓሞን። ኣብ ግዜ ምውዳቕ ምትንሳእ ከም ዘሎ ብተመክሮ ይጠዓሞን። ተሰይርካ ምጽጋን ከም ዘሎ እቲ ቃል ኣምላኽ ይዓዪ ምዃኑ ብተመክሮ ኣይጠዓሞን። ዘሕዝን ወይ ከዓ ዘጨንቕ ኩነታት መጺኡ ሲ ሰላም ይህበኩም ኣለኹ፣ ሰላመይ ይሓድገልኩም ኣለኹ፣ እቲ ኣነ ዝህበኩም ዘለኹ ሰላም ከምቲ ዓለም ትህቦ ሰላም ኣይኮነን ዝበሎ ቃል ብተመክሮ ኣይጠዓሞን። ብምርኣይ ብዝስምዖ ነገር እምበር እቲ ኣምላኽ ዝበሎ ቃል ሓቂ እዩ። ኩነታት ከምዚ ይምሰል ከምቲ ይምሰል፣ ኣነ ብእምነት እምበር ብስምዒት ኣይመላለስን እየ፣ ብእምነት እምበር ብምርኣይ ኣይመላለስን እየ ኣብ ዝብል ተመክሮ ህይወት ኣይበጽሐን። ቃል ጽድቂ ብተስፋ ተዋሂብዎ ኣሎ፣ ብተመክሮ ኣይጠዓሞን። ኤክስፐሪያንስድ ኣይኮነን። ጸባ ዝቕለብ ምኩር ክርስትያን ኣይኮነን ይብለና ኣሎ። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ። እታ ዘላምዱ ኢልዋ ዘሎ ጉምናዝኦ። ልቦና ኤክሰርሳይዝ እንዳገበርካ ምስ ከድካሲ ድምፂ ከይሰማዕካ ከለኻ፣ ራእይ ከይረኣኻ ከለኻ ፍቓድ ኣምላኽ እንታይ ምዃኑ ሳብ ውሽጥኻ ፍለጠካ። ናይጀርያ ክትከይድ ኣየድልየካ፣ ኣዲስ ኣበባ ክትከይድ ኣየድልየካ፣ በዚ ኣለዉ ተባሂሎም ንላቲን ክትከይድ ኣየድልየካ። ላምሲ እንታይ ይብሉ እቶም ኣቦታትና? ብኢዳ ክቐርባስ ብእግራ ትሓክኽ ይብሉ። ኣምላኽ ኣብ ውሽጥና እኳ እዩ ዘሎ። ቤተ መቕደስ ኣምላኽ ኢና፣ ማሕደር ኣምላኽ ኢና። ንሱ ኣብ ውሽጥና ኣሎ። እናዓበና ክንከይድ ከለና፣ ቃል ጽድቂ እናተመገብና ክንከይድ ከለናስ ኣብቲ ልቦናና እቲ ክንውስኖ ዘለና ንመን እየ ክምርዖ፣ እንታይ እየ ክመሃር፣ ኣየናይ ከሪየር እየ ፒክ ክገብር፣ ኣበየናይ ዓዲ እየ ክኸምኽበት፣ እንታይ ዓይነት ኣገልግሎት እየ ከገልግል፣ እንታይ ዓይነት ቢዝነስ እየ ክኸፍት፣ እዚ ኩሉ እዚ ክንገብር ከለና ኣብቲ ውሽጥና ንጥፍኣትና ዝኸውንን ንጽቡቕና ዝኸውን ይፍለጠና እዩ። ልቦናናስ ይፈሊ እዩ ኢልና፣ ይመሚ እዩ ኢልና። ድምፂ ንሰምዕ ኢና ኣይኮነን ዝብለና ዘሎ፣ ራእይ ንርኢ ኢና ኣይኮነን ዝብለና ዘሎ። እግዚኣብሔር ድምፂ ከይተሰምዐ ራእይ ከይተረኣየ ከሎስ ኣብቲ ውሽጥና እቲ ልቦናና ፍቓድ ኣምላኽ እንታይ ምዃኑሲ ይህውሶ እዩ፣ ሃዋሲ ኮይኑ የስተውዕሎ እዩ ዝብለና ዘሎ ቃል እግዚኣብሔር። እዚ ኩሉ እዚ ዝኸውን ግና ንርእስና ኣምልኾ ብቐጻሊ ከነልምዳ ከለና። እቶም ኣሕዋትና ኣምልኾ ረብሓ እምበር ክሳራ የብሉን። ሓደ ናይ ኣምላኽ ሰብ ደድሕር ኣምልኾ ክስዕብ ከሎ ርኢኻ ናይ ኣምላኽ ሰብ ምዃኑ ትፈልጥ። እዚኣ ተዛሪበ ክውድእ። ሓደ ሚሽነሪ ንኣፍሪቃ ከይዱ። ንኣፍሪቃ ምስ ከደ ደሓር፣ እቲ እቶም ዓሌት ኣብዚ ኣባና ካብኡ ፍሉይ ዝበለ ባህሊ እዩ ዘለና። ኣብዞም ናይ ምዕራብ ኣፍሪቃ ግን ባህልታት ኣሎ፣ ኪዳን ናይቶም ትራይብስ ኣለዎም፣ ኪዳናት ዝገብርዎ። እሞ ብኸምኡ ኪዳናት ይገብሩ እዮም። ድኽም ዝበለ ማይ ቤት ተደኣ ኮንካ ምስ ብርቱዕ ማይ ቤት ኪዳን ትገብር እሞ ተደኣ ውግእ ተላዒልካ መጺኦም ንሳቶም ይዋግኡልካ ማለት እዩ። ሕጂ ነዚ ሚሽነሪ ክንቀትሎ ኢሎም ከይዶም። ምስ ከዱ ኣብቲ ጥቕኡ ምስ በጽሑሲ ጉልቡት ክንዲ ሳይ ዝኸውን ሂጅ ኣዝዩ ገዚፍ ሴፍ መሊሑ ዝሓዘ ርእዮም። ሆ ኢሎም እዮም ክቐትልዎ መጺኦም። ደሓር ተመሊሶም ከይዶም። ቅድሚ ከምኡ ምዃኑ ግና ካልእ ሰበይቲ ኣብ ካልእ ቦታ ኮይና ብዛዕባኦም ትጽሊ፣ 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 እቲ ምምላድ ወይ ከዓ እቲ ኢንተርሰሽን ዝብሎ ተደኣ ሰሚዕኩሞ ትፈልጡ ኮንኩም፣ ብኸምኡ ዓይነት ብመንፈስ ዝተዋህበ ጸሎት እሞ እናጸለየት ከላ እዩ ዝኾይኑ። ደሓር ፈሪሖም ተመሊሶም መጺኦም። ደሓር ምዝራብ ምዝሲ ካባና ዝሕይል ኣለዎ፣ ከምዚ ናቶም ትራይብ ዓይነት ዘለዎ መሲልዎም እዩ ማለት እዩ። እሞ ምስኦም ምስምማዕ እምበር ምበኣስ ኣየድልየናን ኢሎም፣ ኪዳን ምሳኻ ክንኣቱ ንደሊ ኣለና ኢሎሞ። እንታይ ደኣ ኾንኩም ደኣ ተመሊስኩም? ብየማንካን ብጸጋምካን ክልተ ኣዝዮም ጉልቡታት ክንድዚ ሴፍ ዝሓዙ ስለ ዝረኣና፣ ከም ዘይንኽእሎም ፈሊጥና ኢና ተመሊስና። ኣምላኽ መልኣኽ እዩ ሰዲዱ። ኣምልኾ ዘለዎ ህይወት ሒዝና ክንከይድ ከለና፣ መልኣኽ ምልኣኽ ኣብ ዘድልዮ ግዜ መልኣኽ ኣምላኽ ይመጽእ። መልኣኽ ኣምላኽ ኣብ ዙርያና ይነሰፍር። እግርና ብእምኒ ከይዕንቀፍ፣ ካብ ዝጎድኣና፣ ካብ ዘድሕነና፣ ጠፋእኩ ክንብል ከለና፣ ካብ ሞት፣ ካብ ኣፍ ሞት ክብጀወና እግዚኣብሔር ምሳና ይኸውን፣ ገጹ ምሳና ይኸውን፣ ሓለውኡ ምሳና ይኸውን። ብዛዕባ እዚ ነገር እዚ እንታይ ክንብል ኢና? እግዚኣብሔር ምሳና ካብ ኮነ ከ መን እዩ ዝቃወመና? ከም ዝተባህለ እግዚኣብሔር ምሳና ይኸውን። ኣምልኾ እግዚኣብሔርን በረኸት ኣምላኽን ተስፋታት ኣምላኽን ኪዳን ኣምላኽን ኩሉ ጭፍራ ኣምላኽን ኣብ ናትና ሳይድ ክኸውን፣ ምሳና ክኸውን እዩ ዝገብር። እሞ ንግዚኡ ንኸስር ዘለና እዩ ዝመስለና። ነቲ ቃል ኣምላኽ ብደንብ ስታይ ተዘይብልና፣ ሓደ ናይ ኣምላኽ ሰብ ግን ደድሕር ጽድቂ ብምስዓቡ፣ ደድሕር ኣምልኾ ብምስዓቡ ይረብሕ እምበር ኣይከስርን እዩ። ንጸሊ። ፓስተር፣ መጺኻ ጸልየልና ኢኻ። ሃሌሉያ። ኩላህና ካብ ዘለናዮ ንተስእ እሞ እስኪ ንኣምላኽ ነመስግኖ። ሃሌሉያ። ሃሌሉያ። እግዚኣብሔር ብቓሉ ገይሩ ስለ ዝመርመረና፣ እግዚኣብሔር ንልብና ንውሽጥና ስለ ተዛረበ፣ ባህጊ እግዚኣብሔር እንታይ ምዃኑ ብቓሉ ስለ ዝሰማዕና፣ እቲ ናይ ኣምላኽ ሰብ ዝበሃል ክሃድሞ፣ ክርሕቆ፣ ክፍንፍኖ፣ ዝማኑ ክህቦ ዝግባእ ነገር ኩሉ መሰረት እዚ ክፍሊ እዚ ክንሰምዕ ጸኒሕና። ክስዕቦ ልቡ ውዲቑ፣ ንኹሉ ነገር ንዒቑ፣ ቀቢጹ፣ ኣስኣሰር ከኣ ክስዕቦ ዝግባእ ከኣ ክንሰምዕ ጸኒሕና። ኣስኣሰር ጽድቂ፣ ጽድቂ፣ ትኽ ዝበለ ህይወት፣ ዝረአ ህይወት። ሃሌሉያ። ኣምልኾ ኣብ ውሽጥኻ፣ ኣብ ልብኻ ኩሉ ሳዕ ንእግዚኣብሔር ዝፈርሕ ልቢ ክህልወካ፣ ደጋዊ ግዳማዊ ነገር ኣይኮነን። ርግጽ ደጋዊ ምልክት ክህልዎ ይኽእል ኣብ ምርጫኻ፣ ኣብ ውሳኔኻ፣ ግን ልባዊ እግዚኣብሔር ዝርእዮ። ሃሌሉያ። እግዚኣብሔር ቃሉ ልኢኹ ኣሎ ኣሕዋተይ፣ ቃሉ ልኢኹ ኣሎ። ህያው ቃል እዩ እዚ። ነዚ ቃል እዚ ምሕላው ብምስትያት ቃሉ ጌርካ ኸዓ ርእስኻ ምፍታሽ፣ ናብ ፍቓዱ ኸዓ ልብናን ስጉምትናን ምቕናዕ ናይ ነፍሲ ወከፍና ሓላፍነት እዩ። ኣሕዋተይ፣ እግዚኣብሔር ቃሉ ክልእኽ ከሎ ግን ነቲ ቃሉ ንፍጽመሉ ጸጋ ዘኽእለና ሓይሊ ኸዓ ህበና እዩ። ኣምላኸየ፣ ፍቓድካ ክገብር ባህጊ ኣሎኒ ኢሉ ነዚ ዝመጸና ቃል ክንገብር ባህጊ እንተልዩና፣ ነቲ ውሽጣዊ ባህግና ክውን ዝገብር ጸጋ እግዚኣብሔር ከኣ ድልው እዩ፣ ኣሕዋተይ። ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ ናትካ ናይ ጽድቂ ስታንዳርድ ኣይልወጥን እዩ። ብዘሎ ቃልካ ሓቂ እዩ። ተጎደልና ንሕና ኢና ንጎደል። እግዚኣብሔር ኣምላኽ፣ ብጎይታ ብኢየሱስ ስም ንኣይን ንኣሕዋተይን እግዚኣብሔር ኣምላኽ ካብዚ ክበሃለና ዝጸንሐ ብዝጎደልናሉ መዳይ ኩሉ ምሕረት ክትገብረልና ብጎይታ ብኢየሱስ ስም እግዚኣብሔር ኣቦ ብቓልካ ጌርካ ክትፍውሰና፣ ናይ ብሓቂ እቲ ንስኻ ትልእኮ ቃል ወኣምላኸየ ዝንቀል ከይነቐለ፣ ዝፈርስ ከየፍረሰ፣ ክትከል ዝግብኦ ክህነጽ ዝግብኦ ኸዓ ከይሃነጸ ይምለስን እዩ እሞ፣ እግዚኣብሔር ኣምላኽ ልብና ኩለንተናና በዛ ሰዓት እዚኣ ንኣኻ ንኸፍት ኣለና። እግዚኣብሔር ከምቲ ቃልካ ዝብሎ፣ ቃል እግዚኣብሔር ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ድማ ይበልሕ፣ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም ተባሂሉ ኣሎ እሞ፣ እዚ ዝመጸ ቃል ኣብ ነፍስና፣ ኣብ መንፈስና፣ ኣብ ስጋና፣ ኣብ ኩሉ ኣካላትና ሰጢሙ ክእለ ዝግብኦ፣ ክጽልጸል ዝግብኦ ጸልጺሉ፣ ንክርስቶስ ናብ ምምሳል፣ ናይ ኣምላኽ ሰብ ናብ ምባል ከቕንዓና እግዚኣብሔር ብመንፈሰይ እምበር ብኽእለትን ብሓይልን ኣይኮነን ኢልካ ኣለኻ እሞ፣ ብቕዓትናን ክእለትናን ካባኻ ምዃኑ ተኣሚንና፣ እግዚኣብሔር ኣምላኽ ከም ቃልካ ንህይወትና ክትሰርሖ፣ ናይ ብሓቂ ኣብዚ መወዳእታ ዘመን ንኽብርኻ እተቐደሱ፣ ንሰናይ ግብሪ ዝተዳለወ ኣቕሓ ክብሪ ክንኮነልካ፣ ንዓኻ እንምችእ፣ ንስኻ ትብሕቶም ኣቕሓ ክብሪ ክንኮነልካ፣ እግዚኣብሔር ነፍሲ ወከፍና ደግፈና። ጽድቂ ሕሸና፣ ኣምልኾ ሕሸና፣ ካብ ክፉእ ምህዳም ይሕሸና፣ ቃልካ ሕሸና እግዚኣብሔር፣ ምሳኻ ምውጋን ሕሸና እግዚኣብሔር። እዚ ንኽብረትና እዩ እግዚኣብሔር ኣቦ። ኣወዳትን ኣዋልድን ባሮትካ ንስኻ ደግፍ እግዚኣብሔር። ብሓቂ ንቓልካ ኣይንልመዶ እግዚኣብሔር። ሰማዕቲ ጥራይ ዘይኮነስ ገበርቲ ንኹን እግዚኣብሔር። እግዚኣብሔር ኣምላኽ ብገለ እኳ ርእስና ክንጥብር ኣይትሕደገና። በቲ ዝሰማዕናዮ ቃል ክንፈርሕ፣ ከነንቀጥቅጥ፣ ህይወትና ኸዓ ከነዕሪ እግዚኣብሔር ጸጋኻ ኣብዝሓልና። እግዚኣብሔር ስለ ሓውና ፓስተር ይስሐቅ ከኣ ነመስግነካ ኣለና። እዚ ሓው እዚ ኣብ መንጎና ክኸውን ንስኻ ስለ ዝፈተኻ፣ ምኽርኻን ሓሳብካን ብኡ ቢልካ ኸዓ ስለ ዘሕለፍካ ክብሪ ንህበካ ኣለና። መመሊስካ ጸጋ ኣብዝሓሉ፣ መመሊስካ ብዕድመ፣ መመሊስካ ብጸጋ፣ መመሊስካ ብጥዕና ባርኮ። እቲ ንስኻ ዝመደብካሉ ክሳዕ ዝውድእ ደጊፍካ ሓዞ እግዚኣብሔር፣ ደጊፍካ ሓዞ እግዚኣብሔር። ወኣምላኸየ እናወሰኸ ይኺድ። ስለ ዝሰማዕካና ነመስግነካ ኣለና። ካብቱ ንሓስቦን እንልምኖን ኣቦ ኢኻ እሞ ኣዕዚዝካ ስለ ትገብር ክብሪ ንህበካ ኣለና። ለይትና ብህላውነትካ እተባረኸ ይኹን። ካብ ክፉእ ኩሉ ንህዝብኻ ሰውር። ሕጂ እውን ምሕረትካን ሕያውነትካን ኣብ ልዕሊ ህዝብኻ ይጽናዕ። ጽባሕ ዘለና መደብ ንስኻ ሕለፎ። ተዛረበና፣ ክንሰምዕ ምስትውዓልና ክፈት። በቲ ተፍቅሮ ወድኻ ብጎይታ ብኢየሱስ ስም ኣሜን። እግዚኣብሔር ይባርኽኩም። ኣሜን። ጽባሕ ሰዓት 10:30 ከዓ ስሩዕ መደብ ክህልወና እዩ። ኣገልገልቲ ዘበልኩም ከዓ ሰሉስ ሰዓት 6 ኣብዚ ክህልወና እዩ። ጎይታ የሱስ ይባርኩም። ብሰላም ኪዱ።